ከምልኽ፣ ከምልኽ እየ፣ ከምልኽ እየ፣ ከምልኽ እየ። ሃሌሉያ። እልልልልልልልልልልልልል። ኦ፣ እልልልልልልልል፣ እልልልል ክብል፣ እልልልልልል። ሃሌሉያ። እልልታ። እልልልልልልልልልልል ክብል። እልልልልልል። እልልታ እዩ ኣብዚ ቦታ እዚ። ሃሌሉያ። ኦ፣ ሃሌሉያ። ዝተገበረሉ፣ ብዙሕ ዝተገብረሉ እንተሎስ ኣነ ዝጠዓመ ፍቕሩ። ዝተገበረሉ፣ ብዙሕ ዝተገብረሉ እንተሎስ ኣነ ዝጠዓመ፣ ዝተገበረሉ፣ ዝተገበረሉ፣ ብዙሕ ዝተገብረሉ እንተሎስ ኣነ። ዝተገብረሉ መን እዩ? ዝተገበረሉ፣ ብዙሕ ዝተገብረሉ እንተሎስ ኣነ። ስለዚ ብጣቕዒት እልልታ ምስጋና ሒዘ ክኣቱ መቕደሱ፣ ምስጋና ሒዘ፣ ምስጋና፣ ምስጋና ሒዘ ክኣቱ መቕደሱ፣ ምስጋና ሒዘ ክኣቱ፣ እልልታ፣ እልልታ ሒዘ ክኣቱ መቕደሱ፣ እልልታ ሒዘ፣ ኣምልኾይ፣ ኣምልኾ ሒዘ ክኣቱ መቕደሱ፣ ኣምልኾ ሒዘ፣ መስዋእቲ፣ መስዋእቲ ሒዘ ክኣቱ መቕደሱ፣ መስዋእቲ ሒዘ፣ ጣቕዒት፣ ጣቕዒት ሒዘ ክኣቱ መቕደሱ፣ ጣቕዒት ሒዘ፣ እልልታ፣ እልልታ ሒዘ ክኣቱ መቕደሱ፣ እልልታ ሒዘ። ሃሌሉያ። ሞገስ ረኺበ ዘርጊሑለይ ዘንጉ፣ እስከ ክፈቱለይ ክኣቱ መቕደሱ፣ ማእከል ጉባኤ ሽሙ ክባርኾ፣ ክውስኽ መስዋእቲ ምስጋና ኣምልኾ። ሞገስ ረኺበ ዘርጊሑለይ ዘንጉ፣ እስከ ክፈቱለይ ክኣቱ መቕደሱ፣ ኣብ ማእከል ጉባኤ ሽሙ ክባርኾ፣ ክውስኽ መስዋእቲ ምስጋና፣ ምስጋና ሒዘ፣ ምስጋና ሒዘ። ሃሌሉያ። እልልታ፣ እልልታ ሒዘ። ሃሌሉያ። እስከ ብሽብሸባ፣ ሽብሸባ ሒዘ ክኣቱ መቕደሱ፣ ሽብሸባ ሒዘ፣ ሽብሸባ ሒዘ ክኣቱ መቕደሱ፣ ሽብሸባ ሒዘ። እልልልልልል፣ እልልልልልልልልልልል። እልልልልልል ክብል እልልታ፣ እልልልልልልልልልል ክብል እልልልል። ንኢየሱስ እልልታ ይኹን ኣብዚ ቦታ። እልልልልልልልልል፣ እልልልል፣ እልልልልልል። ሃሌሉያ። እልልልልልልልልል። ኣሜን፣ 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 ኣሜን። ክብል። ሃሌሉያ። እልልታ፣ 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 እልልታ ንየሱስ። ሃሌሉያ። ኣሜን፣ ኣሜን። ሃሌሉያ፣ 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 ሃሌሉያ። ህዝቢ እግዚኣብሔር ዕልልታ ከሰምዕ ከሎ ዝሰምዕ ጸላኢ ኣሎ። ሃሌሉያ። ህዝቢ እግዚኣብሔር ድምፁ ከሰምዕ ከሎ ኣምላኸይ ይኽእል ኣሎ ማለት እዩ። ኣምላኸይ ይኽእል እዩ ድብል ደሎ። ሃሌሉያ። ኣምላኸይ ይኽእል እዩ፣ ኣምላኸይ ይሰርሕ እዩ ድብል። ሃሌሉያ፣ ሃሌሉያ፣ ሃሌሉያ። ድምፁ ከሰምዕ ከሎ ጸላኢ ድማ ኣምላኾም ምስኦም ኣሎ፣ ተላዒሉ ኣሎ እግዚኣብሔር ይብል። ሃሌሉያ። ድምፂ ከልዕል ከሎ ህዝቢ ኣምላኽ፣ ሃሌሉያ፣ ዝሰምዕ ጸላኢ ድማ ይንቅጥቀጥ። ሃሌሉያ። ይንቅጥቀጥ፣ ይፈርህ። ሃሌሉያ። ይንቅጥቀጥ፣ ይፈርህ። ሃሌሉያ፣ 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 ሃሌሉያ። በብሓደ ክጽብጽቦ ንድሕሪት ተመሊሰ፣ ንድሕሪት ተመሊሰ። ሃሌሉያ። ንዓይ ዝገበርካዮ ኣብ መስቀል። ሃሌሉያ። በብሓደ ክጽብጽቦ ንድሕሪት ተመሊሰ፣ ዝገበርካዮ ኣብ መስቀል ዝሰራሕካዮ እስከ ክዝክሮ። እስከ በብሓደ፣ በብሓደ ክጽብጽቦ ንድሕሪት ተመሊሰ፣ ዝገበርካዮ ዝሰራሕካዮ እስከ ክዝክሮ። መከራይ ኩሉ ወሲድካዮ፣ ጭንቀተይ ካባይ ኣልዒልካዮ። እተን ኣጨነቕቲ ዘመናተይ ተቐይረን ኮይነን ንሰናየይ፣ ተቐይረን ኮይነን ንሰናየይ፣ ተቐይረን ኮይነን ንሰናየይ። ሃሌሉያ። ተቐይረን ኮይነን ንጽቡቐይ፣ ተቐይረን ኮይነን ንጽቡቐይ፣ ተቐይረን ኮይነን ንዓወተይ፣ ንዓወተይ፣ ተቐይረን ኮይነን ንዓወተይ። ሃሌሉያ። እቶም ንኣምላኽ ዘፍቅሩ ከም ምኽሪ ዝተጸውዑ፣ ነገር ኩሉ ጽቡቕ እኳ እንተዘይኮነ ንጽቡቕ ግን ክልወጥ ኢሎም መዓልቲ። ንጽቡቕ ግን ይልወጥ። ሃሌሉያ። ንሰናይ ይልወጥ። ሃሌሉያ፣ ሃሌሉያ። ንጥፍኣትኪ ዘዳለዎ ጉድጓድ ጸላኢ፣ ሃሌሉያ፣ ሃማን ዘዳለዎ ጉድጓድ ንዓኺ ግን ንኽብሪ ይኸውን እዩ። ሃሌሉያ፣ ሃሌሉያ። ዝተዳለወ ምድረ በዳ ንዓኻ ግን ምልምላም እዩ ዝኸውን ሎም መዓልቲ። ንሰናይ ይኸውን፣ ንዓወት፣ ንበረኸት፣ ንትንሳኤ ዝኸውን። ሃሌሉያ። ናብ ቤትካ ዝተዳለወ ክውንጨፍ ዝሓሰበ መርገም ናብ በረኸት ተለዊጡ ኣሎ። ሃሌሉያ። ናባኻ ዝተላዕለ ኣእዳው ዘለዓለ፣ ሃሌሉያ፣ ሎም መዓልቲ በኢየሱስ ክርስቶስ ስም ናብ በረኸት ተለዊጡ ኣሎ። ክመጻኪ በረኸት ክረኽበኪ ሎም መዓልቲ። ሃሌሉያ። ናብ ቤትካ ክመጻካ እዩ፣ በረኸት ድማ ክረኽበካ እዩ። ሃሌሉያ፣ ሃሌሉያ። እግዚኣብሔር፣ ሃሌሉያ፣ ነዝሓስበልካ ሓሳብ ሰናይ እዩ ዝበለ ኣምላኽ እዩ ዘሎኒ። ሃሌሉያ። ካብ ፍቕሪ ዝተላዕለ እዩ ኩሉ ኣምልኾይ፣ ክገብሮ ስለ ዘሎኒ ኣይኮነን ልማደይ። ማለተይ ኮይኑ እየ ዘምልኸካ፣ ውሽጠይ ደሪኹኒ መስዋእቲ ዘምጽኣልካ። ኣምልኸካ እስኪ በልዎ። እኣምነካየ ኢየሱስ፣ ኢየሱስ። እንደገና ይኣምነካ ወ፣ እኣምነካየ ኢየሱስ፣ ኢየሱስ። እንዳዘመርናዮ ተኣምር ክኸውን እዩ። እኣምነካየ ኢየሱስ፣ ኢየሱስ። ኣብ ገዛኻ ዘለኻ ትርኢ ኣብ ሰዓት እዚ ተኣምር ክኸውን እዩ። ኣምነካ፣ እኣምነካየ ኢየሱስ፣ ኢየሱስ። ኢየሱስ ኣምነካ በልዎ። እኣምነካየ ኢየሱስ፣ ኢየሱስ። ቀጽል ኣምነካ በሎ። ዓራቱ ልዒሉ ከም ዝኸደ ሎም መዓልቲ ዓራቱ ልዒሉ ዝትንስእ ኣሎ። ተንስእ ንነዊሕ ዘመናት 38 ዓመታት ይኹን ካብኡ ንላዕሊ ይኹን ካብ ዓራትካ ኣልዒልካ ተንስእ እሞ ኺድ። ሃሌሉያ ዝበሎ ኢየሱስ ሎም መዓልቲ ኣባኺ ከምኡ ክኸውን እዩ። ሃሌሉያ። ሕቶታትኪ ኣልዒልኪ ተንስኢ፣ ሕቶታትካ ኣልዒልካ ተንስእ ዝብል። ሃሌሉያ። ወርቅን ብሩርን የብልናን፣ ካብ ዘለኻዮ ግን ተንስእ ክኸውን እዩ ሎም መዓልቲ። ትንሳኤ ክኸውን እዩ። ሃሌሉያ። ኢየሱስ ፍቕርኻ፣ ፍቕርኻ፣ ፍቕርኻ ማሪኹኒ። ከኽብረካ ይድርኸኒ። ፍቕርኻ፣ ፍቕርኻ መሲጡኒ። ከምልረካ ይድርኸኒ። ኣምልኾ፣ ኣምልኮ፣ ኣምልኮ ይብለኒ። ኣብ ትሕቲ እግርኻ ስሒቡ። ኣምልኮ፣ ኣምልኮ፣ ኣምልኮ ይብለኒ። ኣብ ትሕቲ እግርኻ ስሒቡ ንብኒ። ኣምልኮ፣ ኣምልኮ ይብለኒ። ኣብ ትሕቲ እግርኻ ስሒቡ ንብኒ። የለን፣ የለን፣ የለን ዝመሳሰለካ። የለን፣ የለን፣ የለን ዝወዳደረካ። የለን፣ የለን ኣምላኸይ፣ የለን ዝመሳሰለካ። የለን፣ የለን፣ የለን ዝወዳደረካ። ስለዚ በብሓደ፣ በብሓደ ክጽብጽቦ ንድሕሪት ተመሊሰ ዝገበርካለይ ዝሰራሕካለይ እስከ ከዝክሮ። በብሓደ፣ በብሓደ ክጽብጽቦ ንድሕሪት ተመሊሰ ዝገበርካለይ ኣብ መስቀል ዝገበርካለይ ዝሰራሕካለይ እስከ ከዝክሮ። ሓጢኣተይ ኩሉ ወሲድካዮ፣ መርገመይ ካባይ፣ መርገመይ ካባይ ኣርሒካዮ። እተን ኣጨነቕቲ ዘመናተይ ተቐይረን ኮይነን ንጽቡቐይ፣ ተቐይረን ኮይነን ንጽቡቐይ፣ ተቐይረን ኮይነን ንጽቡቕ፣ ተቐይረን፣ ተቐይረን ኮይነን ንሰናየይ፣ ተቐይረን ኮይነን ንዕረፍተይ፣ ተቐይረን ኮይነን፣ ሃሌሉያ፣ ተቐይረን ኮይነን፣ ሃሌሉያ፣ ተቐይረን ኮይነን ሰላመይ፣ ተቐይረን ኮይነን ዝነባዕኩሉ ዘመን ሕጂ ግን ተቐይረን ኮይነን በረኸተይ፣ ተቐይረን ኮይነን ዕረፍተይ፣ ተቐይረን ኮይነን ዕረፍተይ፣ ተቐይረን ኮይነን ሰላም። ሃሌሉያ። መከራይ ኩሉ ወሲድካዮ፣ ሕቶይ ኩሉ መሊስካዮ። እተን ኣጨነቕቲ ዘመናተይ ተቐይረን ኮይነን ሰላመይ፣ ተቐይረን ኮይነን ሰላመይ፣ ተቐይረን ኮይነን ሰላመይ፣ ተቐይረን ኮይነን ሓጎሰይ። ሃሌሉያ። ተቐይረን ኮይነን ሓጎሰይ ንዕረፍተይ፣ ተቐይረን ኮይነን ዕረፍተይ፣ ተቐይረን ኮይነን ዕረፍተይ። ሃሌሉያ። መከራይ ኩሉ ኣርሒካዮ፣ ሽግረይ ኩሉ ከባሊልካዮ። እተን ኣጨነቕቲ ዘመናተይ ተቐይረን ኮይነን ብኽያተይ ኩሉ ኣርሒካዮ፣ ብኽያተይ ኩሉ ደሪስካዮ። ሕቶታተይ ኩሉ መሊስካዮ። ሃሌሉያ። እተጨናጨነቕቲ ዘመናተይ ተቐይረን ኮይነን ጽቡቕ። ሕማመይ ኩሉ ኣርጊፍካዮ፣ መከራይ ኩሉ ኣንከባሊልካዮ። እተን ኣጨነቕቲ ዘመናተይ ተቐይረን ኮይነ፣ ኣውጅሉ ንሰይጣን፣ ሕማመይ ኩሉ ቆሪጽካዮ፣ ዘሸግረኒ ኩሉ ኣንከባሊልካዮ። እተን ኣጨነቕቲ ዘመናተይ ተቐይረን ኮይነን ሰናይ። ሓቢርኩም ምሳይ፣ ተቐይረን ኮይነን ሰናይ፣ ተቐይረን ኮይነን ሰናይ። ሃሌሉያ። ተቐይረን ኮይነን ንዓወተይ፣ ንዓወተይ ተቐይረን ኮይነን። ሃሌሉያ። ልዕሊ ሰይጣን ኮንኩም ተቐይረን ኮይነን ንዓወተይ። ሃሌሉያ። ተቐይረን ልዕሊ ጸላኢ ደው ኢልኩም። ሃሌሉያ። ተቐይረን ኮይነን ንበረኸተይ፣ ተቐይረን ኮይነን ንበረኸት፣ ተቐይረን፣ ተቐይረን ኮይነን ሓጎሰይ፣ ሓጎሰይ ተቐይረን ኮይነን ሓጎስ ንዕረፍተይ፣ ተቐይረን ኮይነን ዕረፍተይ፣ ሃሌሉያ። ኣሜን፣ ኣሜን፣ ኣሜን። ተቐይረን ኮይነን፣ ተቐይረን ኮይነን። ሃሌሉያ። ንብዓተይ ኩሉ ደሪስካዮ፣ ሕቶታተይ ኩሉ መሊስካዮ። እተን ኣጨነቕቲ ዘመናተይ ተቐይረን ኮይነን ንዓወት። መከራይ ካባይ ገፊፍካዮ፣ ሽግረይ ኩሉ ቀንጢጥካዮ። እተን ኣጨነቕቲ ዘመናተይ ተቐይረን ኮይነን ጸልማተይ፣ ጸልማተይ ኩሉ ገፊፍካዮ፣ እቲ ምድረ በዳ ለምሊምካዮ። ሽግረይ ካባይ ኣንከባሊልካዮ፣ ኩነታተይ ኩሉ ለዊጥካዮ። እተን ኣጨነቕቲ ዘመናተይ ተቐይረን ኮይነን ሰናይ። ሃሌሉያ። ተቐይረን ኮይነን ሰናይ። ሃሌሉያ። ኣሜን፣ ኣሜን፣ ኣሜን። ተቐይረን ኮይነን ሓጎሰይ። ሃሌሉያ። ተቐይረን ኮይነን ጽቡቐይ፣ ተቐይረን ኮይነን ጽቡቐይ። በብሓደ ክጽብጽቦ ንድሕሪት ተመሊሰ፣ ዝገበርካለይ ዝሰራሕካለይ እስከ ክዝክሮ። በብሓደ፣ በብሓደ ክጽብጽቦ ንድሕሪት ተመሊሰ፣ ዝገበርካለይ ዝሰራሕካለይ ዝክሮ። ኢየሱስ፣ ኢየሱስ ኢለ ዝጽውዓካ፣ መሊኡ ፈሲሱ እንድዩ ልበይ ብፍቕርኻ። እንደገና እስከ በልዎ። ኢየሱስ፣ ኢየሱስ ኢለ ዝጽውዓካ፣ መሊኡ ፈሲሱ፣ መሊኡ ፈሲሱ እንድዩ ልበይ። ሃሌሉያ፣ እንጀርቢብዎ ኢየሱስ። ኢየሱስ፣ ኢየሱስ ኢለ ዝጽውዓካ፣ መሊኡ ፈሲሱ እንድዩ ውሽጠይ ብፍቕርኻ። ሃሌሉያ። ኢየሱስ፣ ኢየሱስ ኢለ ፍስስ በሉሉ እስከ ነዚ ጎይታ እዚ። መሊኡ ፈሲሱ እንድዩ ልበይ። ሃሌሉያ። ኣሜን፣ ኣሜን፣ ኣሜን። መሊኡ ፈሲሱ፣ መሊኡ ፈሲሱ። ኢየሱስ፣ ኢየሱስ ዝብል ሽም። ሃሌሉያ። 24 ሰዓት ከየዕረፍኩ ዝጽውዓካ። ሃሌሉያ። ዝጽውዖ ጥዑም ሽም። ሃሌሉያ። ዝፍውስ ሽም፣ ዘድሕን ሽም፣ ተኣምራት ዝገብር ሽም። ሃሌሉያ። ሓያል ሽም፣ ኩሎም ስማት ዝንብርከኹሉ ሽም። ሃሌሉያ። ልዕሊ ስማት፣ ልዕሊ ሓያላት። ሃሌሉያ፣ ዝኾነ ሽም፣ ሃሌሉያ፣ ኩሉ ብርኪ ዝንብርከኸሉ፣ ሃሌሉያ፣ ኩሉ ስልጣን ዝግዛኣሉ ኢየሱስ፣ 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 ኢየሱስ። ሃሌሉያ፣ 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 ሃሌሉያ። ጸልማተይ ኩሉ ገፊፍካዮ፣ መከራይ ካባይ ኣንከባሊልካዮ። እተን ኣጨነቕቲ ዘመናተይ ተቐይረን ኮይነን ሰናይ፣ ተቐይረን ኮይነን። ሃሌሉያ። ኦያ ሃማሃዶ ሳታያላ። እግዚኣብሔር ከምቲ ሽምካ። ፍቕሪ እስከ በልዎ ነዚ ጎይታ። ፍቕሪኻ፣ ፍቕሪኻ፣ ፍቕሪ። ንዓይ ፍቕሪ ኢኻ ኢየሱስ። እግዚኣብሔር ከምቲ ሽምካ ሰናይ፣ ሰናይ ኢኻ፣ ሰናይ ኢኻ፣ ሰናይ። ኣብ ውሽጥኹም ብዝመልአ እስከ ግለጽዎ ነዚ ኣምላኽ እዚ። እግዚኣብሔር ከምቲ ሽምካ ጥዑም፣ ጥዑም ኢኻ። ህይወት ኢኻ እስኻ፣ ጥዑም ኢኻ እስኻ። ሃሌሉያ። ህይወት ኢኻ ኢየሱስ። ጎይታ ኢየሱስ ከምቲ ስምካ ዝፈስስ ዘይቲ፣ ዘይቲ ኢኻ። ጥዑም ኢኻ፣ ጥዑም ኢኻ። ሃሌሉያ፣ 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 ሃሌሉያ። ከም ዝፈስስ ዘይቲ፣ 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 ከም ዝፈስስ ዘይቲ። ክንደይ ትጥዕም፣ ክንደይ ትጥዕም፣ ክንደይ ትጥዕም የሱሰይ። ክንደይ ትጥዕም፣ ክንደይ ትጥዕም፣ ክንደይ ትጥዕም፣ ክንደይ ትጥዕም የሱስ። ፍቕሪ ኢኻ፣ ፍቕሪ፣ ፍቕሪ፣ ፍቕሪ ኢኻ። ፍቕሪ ኢኻ፣ ምሕረት ኢኻ፣ ለውሃት ኢኻ፣ እስኻ የሱስ ፍሉይ ኢኻ። ሃሌሉያ። ኢየሱስ ፍቕሪ ኣምላኽ። ሃሌሉያ፣ ሃሌሉያ፣ ሃሌሉያ። እታ ሰበይቲ ድማ ወዳ ኣብ ናይል ትበሃል ዝሞታ ኢየሱስ ክርስቶስ ምስ ረኣየ ድማ፣ ኣታ መንእሰይ ተንስእ ከም ዝበሎ፣ ሎሚ መዓልቲ ዝርሕርሕ ልቡ ኢየሱስ ጠሚቱ፣ ሃሌሉያ፣ ነገራትካ ህይወት ሂብዎ እዩ። ሃሌሉያ፣ ነገራትኪ ህይወት ሂብዎ እዩ። ኣይከውንኒ መዓልታት ሓሊፉ እዩ ጨኒ እንተበልካ፣ ኣብ ዝጨነወ ነገራትካ ህይወት ዝዘርእ ጎይታ ኣሎ። ኣብ ዝተዓጽወ ነገራትካ ምኽፋት ዝገብር ኣሎ። ነቲ ድንጉር ሰጥ ዘብል ኣምላኽ፣ ሃሌሉያ። ነቲ ዓረ ዝኾነ ዘፍርስ፣ ሃሌሉያ። ነቲ ድንጉር ሰጥ ዘብሎ፣ ሃሌሉያ። ዝተረረ ዘበለ ዘፍርስ ኣሶር ተኾነ፣ ካብቲ ቅብእ ዝተላዕለ፣ ካብቲ ርጉዲ ናይቲ ቅብእ ዝተላዕለ ተሰብረ፣ ሃሌሉያ። ሃሌሉያ። ናይ ኢየሱስ ናይ ቅብኣቱ ሓይሊ ዘየፍርሶ የልቦን። ሃሌሉያ። ሎም መዓልቲ ካብ ዘለኻዮ ክትትንስእ ኢኻ። ሃሌሉያ። ኣእጋርካ ኣብ በረኽቲ ክጸንዕ እዩ። ሃሌሉያ። ጸንዕ እዩ። ሃሌሉያ። ክጸንዕ እዩ። ሃሌሉያ። ክጸንዕ እብል ኣለኹ፣ እውጅ ኣለኹ ብኢየሱስ ክርስቶስ ስም። ኣሜን፣ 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 ኣሜን። ሃሌሉያ። ሓጎስ ዘይስምዓኩም ኣሎ በዚ ጎይታ እዚ። ካብዚ ኣምላኽ ወጻኢ ካልእ ሓጎስ የልቦን። በዚ ኢኻ ትሕጎስ፣ ክትሕጎስ ትኾንካ። ሃሌሉያ። በዚ ክትሕጎስ። ኣሜን። ሃሌሉያ። ነዚ ኣምላኽ እዚ እንታይ ክንብሎ? እንታይ ክንብሎ? ፍሉይ ኣምላኽ እዩ። ኣሜን። ቃሉ ጥራሕ እዩ ዝገልጾ። መጽሓፍ ቅዱስ ከምቲ ዝብለካ፣ መንፈስ ቅዱስ ድማ ዝገልጸካ። የሱስ ከምኡ ወዲ ኣምላኽ ኢኻ። እዚ ምግላጽ እዚ ረኺበ ካባኻ። ኣሜን። ኣቦ ተዘይኮይኑ ንሕና ክንገልጾ ኣይንኽእል ኢና። ዘለና ግን ተመስገን ንብሎ ንእግዚኣብሔር። ኣሜን። ኩሉ ክብሪ ንእግዚኣብሔር ይኹን። ጎይታ ይባርኩም። ነፍሲ ወከፍኩም እንቋዕ ብሰላም ብደሓን ናብ ቤት እግዚኣብሔር መጻኹም። መዘምራን እግዚኣብሔር ባርኩም። ኣምላኽ መዝሙርኩም ይሓድሶ። ነንሰንበት ሓድሽ መዝሙር። ክብሪ ንኣምላኽ ይኹን። ኩልና ሰላም ዲና? እግዚኣብሔር ይመስገን። ሃሌሉያ። ኣቱም ካብቲ ሰማያዊ ጽዋዓ ግደ ዘለኩም ቅዱሳን ኣሕዋተይ ኢሉ ናይ ዕብራውያን ጸሓፊ፣ እግዚኣብሔር ይመስገን። ካብቲ ሰማያዊ ጽዋዓ ግደ ዘለኩም፣ ሰማያዊ ርስቲ ዘለኩም፣ ናይ ዘለኣለም ህይወት ወረስቲ ዝኾንኩም ማለቱ፣ ክብሪ ንኣምላኽ ይኹን። ስለዚ ካብዚ ዓቢ እንታይ ኣሎ? እግዚኣብሔር ይመስገን። ሃሌሉያ። ክብሪ ንኣምላኽ ይኹን። ኩልኹም ብተፈላለየ መንገዲ ትከታተሉ ዘለኹም፣ ኣብ ኣባይትኹም ኮንኩም እውን ናይ እግዚኣብሔር ሰላም ምሳኹም ይኹን። ካብ ቤት እግዚኣብሔር ምስ ቅዱሳን ኮይንና ሰላም ንብለኩም። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። ሎሚ እውን ኣብ መንጎ እዛ ትጭነቕ ዘላ ዓለም ኣብ ማእከል ህዝቡ እግዚኣብሔር ሓሳቡ ሰላም እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ሰላም ንዓኹም፣ ሰላም ኣብ ቤትኩም፣ ሰላም ኣብ ናብራኹም፣ ሰላም ኣብ ጥዕናኹም፣ ሰላም ምሳኹም ኣብ ዝተሓሓዝ ዘበለ ኩሉ ይኹን ብጎይታ ብኢየሱስ ክርስቶስ ያው ስም። ሃሌሉያ። እግዚኣብሔር ይመስገን። እስኪ ክንጽሊ ኢና ሕጂ እውን። ኣምላኽ ብቓሉ ገይሩ ክዛረበና እግዚኣብሔር ይመስገን። ከምዚ ንሕና ንኣምላኽ ፍቕርና ክንገልጸሉ ጽናሕና፣ ኣምላኽ ድማ ብቓሉ ገይሩ ንህይወትና ክበጽሕን ክዛረብን እግዚኣብሔር ይመስገን። ንጸሊ። ሃሌሉያ። ኣምላኽ ብቓሉ ክዛረበና፣ ኣምላኽ እግዚኣብሔር ይመስገን ብመንፈሱ ኣብ ማእኸልና ብምልኣት ክርከብ እግዚኣብሔር ይመስገን። ንነፍሲ ወከፍና ድማ ከከም ዘድልየና ገይሩ እግዚኣብሔር ይባረኽ ኣብ ህይወትና ክበጽሕ። ህይወትና እናዳለና፣ ልብና እናዳለና፣ ነዚ እዋን ነዚ ግዜ እውን ንመንፈስ ቅዱስን ንቓሉን ኣሕሊፍና ክንህቦ ኢና። ክብሪ ንኣምላኽ ይኹን። ሃሌሉያ። ምድላውና ኣዝዩ ኣገዳሲ እዩ። ኣምላኽ እግዚኣብሔር ይመስገን፣ ናይ ዕብራውያን ጸሓፊ እውን ክብል ከሎ ሕጂ እውን እግዚኣብሔር ይመስገን፣ ብዙሕ ግዜን ብዙሕ መንገድን ኣምላኽ ነቦታትና ብነቢያቱ ገይሩ ምስ ተዛረቦም ይብለና። ንዓና ነዞም ኣብ መወዳእታ ዘመን ዘለና ግን ብክርስቶስ ኢየሱስ ወዱ ገይሩ፣ በቲ ወራሲ ኩሉ ዝገበሮ፣ በቲ ፈጣሪ ዓለም ዝኾነ ክርስቶስ ኢየሱስ ገይሩ ተዛረበና እዩ ዝብለና። እግዚኣብሔር ይመስገን። ስለዚ ኣምላኽ ካብ ምዝራብ ዓሪፉ ኣይፈልጥን እዩ። እግዚኣብሔር ይመስገን። ኣቦታትና ብዙሕ መንገድን ብዙሕ ሳዕን ብነቢያት ገይሩ እዩ ተዛሪብዎም። ንዓና ኣብዚ ናይ መወዳእታ ዘመን ዘለና ግን በቲ ወራሲ ኩሉ ዝኾነ ክርስቶስ ኢየሱስ ወዱ ገይሩ እዩ ዝዛረበና ዘሎ። ሓለፋ ኣለና። ክብሪ ንኣምላኽ ይኹን። ሃሌሉያ፣ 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 ሃሌሉያ። ቅዱስ እግዚኣብሔር ኣቦና፣ ነመስግነካ ኣለና። ጎይታ፣ ስለ ምሕረትካ፣ ስለቲ ብክርስቶስ ኢየሱስ ዝተገብረልና ዘለኣለማዊ ዝኾነ ምሕረት ነመስግነካ ኣለና። ወኣምላኽ፣ ንኣምላኽ ወረስቲ ንክርስቶስ ኢየሱስ መዋርስቲ ክንከውን ካብ ርሑቕ ዝጸዋዕኻና እግዚኣብሔር፣ ምንጪ ኣብዚ ቦታ እዚ ምህላውና እውን ንስኻ ኢኻ እሞ እግዚኣብሔር ክብሪ ንበካ ኣለና። ሕጂ እውን እግዚኣብሔር ኣምላኽ፣ እዚ ህዝቢ እዚ ህዝብኻ እዩ እግዚኣብሔር፣ ኩልና ህዝብኻ ጥሪትካን ኢድካ እትኽብክበን ኣባጊዕኻ ኢና እግዚኣብሔር ኣምላኸይ። ከምቲ ጓሳ ንበጊዑ ዝዛረባ እግዚኣብሔር ኣምላኽ ናብ ዘለምዐ ሸኻ ድማ ዝመርሓ፣ በዚ መዓልቲ ድማ ናብዚ ልሙዕ ሸኻ መሪሕኻና ኣለኻ እሞ እግዚኣብሔር ክብሪ ንበካ ኣለና። ኣቦ፣ ንነፍሲ ወከፍና ድማ ክትረድኣና በዚ መዓልቲ እዚ ምስትውዓል ነፍሲ ወከፍና ክኽፈት እግዚኣብሔር ኣምላኽ፣ ናይ ቃልካ ሓሳብ ምርዳእ ክንክእል እግዚኣብሔር፣ ምስ መንፈስካ ምግጥጣም ክኾነልና እግዚኣብሔር፣ ልባዊ ምእዛዝ፣ ልባዊ ለውጢ እግዚኣብሔር ኣብ ህይወትና ክኸውን፣ ንህይወትና ድማ ክትሕድስ፣ ቋንቋና ክትሕድስ፣ ናብራና ክትሕድስ፣ ኣኼባና ክትሕድስ እግዚኣብሔር ንጽሊ ኣለና። በዚ ኩሉ እግዚኣብሔር ኣምላኸይ፣ ነዚ ኩሉ ክትገብር ትኽእል እሙን ኣምላኽ፣ ንህዝብኻ ኮንቱ ዘይትእክብ ኢኻ እሞ ጎይታ ክብሪ ንበካ ኣለና። ክፉእ ዘበለ ድማ ብሽም የሱስ ክርስቶስ ነእስሮ ኣለና። ብጎይታ ብኢየሱስ ክርስቶስ ያው ስም ክፉእ ዘበለ እቲ ኣብ ደገ ዘሎ ፍርሓት ኣብ መንጎ ህዝብኻ ከይኣቱ ብጎይታ ብኢየሱስ ክርስቶስ ያው ስም ነእስሮ ኣለና። እግዚኣብሔር ኣምላኸይ፣ መንፈስ ትብዓት እምበር መንፈስ ፍርሓት ንባርነት ኣይተዋሃብኩምን ከም ዝበለ ቃልካ፣ እዚ ናይ ትብዓት መንፈስ ኣብ ልዕሊ ህዝብኻ እግዚኣብሔር ክገዝእ ብሽም የሱስ ንጽሊ ኣለና። ነዚ ቦታ እዚ እውን መንፈስካ ይምላእዮ። ግዜና፣ የእምሮና፣ ሓሳብና እግዚኣብሔር ንስኻ ተቆጻጸር። ብጎይታ ብኢየሱስ ክርስቶስ ያው ስም ኣሜን። ክብሪ ንኣምላኽ ይኹን። ኢየሱስ ክርስቶስ ጎይታ እዩ። እቲ ዝጸዋዕና ኣምላኽ እሙን ኣምላኽ እዩ። እግዚኣብሔር ይመስገን። ኣብዚ ቦታ እዚ በጋጣሚ የለናን። ክብሪ ንኣምላኽ ይኹን። ብዕላማ ኢና ኣብ ቤት ኣምላኽ መጺና ዘለና። ክብሪ ንጎይታ ይኹን። ስለዚ ኣምላኽ ከኣ ብቓሉ ገይሩ ክዛረበና እዩ። እግዚኣብሔር ይመስገን። ዝሓለፈ ግዜ እግዚኣብሔር ይመስገን ብዛዕባ ዝጠፍአት ድሪም ድብል ሓሳብ ርኢና ነርና። እግዚኣብሔር ይመስገን። ስለዚ ኣነ እኳ ብዛዕባ ካልእ ክዳሎ ሓሲበ ነይረ። ሕጂ እውን እቲ ልበይ ግን ኣብዚ ቃል እዚ፣ ኣብዚ ሉቃስ ምዕራፍ 15 እየ ረኺበዮ። እግዚኣብሔር ይመስገን። ስለዚ ሎማዓንቲ ድማ ኣብ ቤቱ ዝጠፍአ ውሉድ፣ ብዛዕባ እቲ ኣብ ቤቱ ዝጠፍአ ውሉድ ክንርኢ ኢና። እግዚኣብሔር ይመስገን። ክብሪ ንኣምላኽ ይኹን። ሉቃስ ምዕራፍ 15 ዝሓለፈ እውን ኣብቲ መእተዊ ክገልጾ ከም ዝፈተንኩ፣ እቲ ዘገርም ነገር ናይዛ ምዕራፍ እዚኣ ብዛዕባ ኣርባዕተ ዝጠፍኡ እያ ትዛረብ። ኣብቲ ምዕራፍ ካብ ቁጽሪ 1 ክሳብ መወዳእታ እንድሕር ርኢናያ፣ ብዛዕባ ኣርባዕተ ዝጠፍኡ እያ ትዛረብ። እግዚኣብሔር ይመስገን። እቲ ቀዳማይ ዝጠፍአት በጊዕ፣ ብዛዕባ ዝጠፍአት በጊዕ፣ ኣብ በረኻ ዝጠፍአት በጊዕ ይዛረብ። እቲ ካልኣይ ብዛዕባ ዝጠፍአት ድሪም፣ ኣብ ቤታ ዝጠፍአት ድሪም ይዛረብ። እቲ ሳልሳይ ብዛዕባ ኣርሒቑ ዝጠፍአ ውሉድ፣ ኣርሒቑ ካብ ቤት ኣቦኡ ወፂኡ ይዛረብ። እታ ናይ መወዳእታ ሓሳብ ድማ ኣብ ቤቱ ከሎ ኣብ ቤቱ ዝጠፍአ ውሉድ ትዛረብ። እግዚኣብሔር ይመስገን። ስለዚ እቶም ክልተ ካብ ቤት ወፃኢ እዮም ጠፊኦም፣ ኣብ ደገ እዮም ጠፊኦም፣ ኣርሒቖም እዮም ጠፊኦም። እቶም ክልተ ግና ኣብ ቤቶም ጠፊኦም። እታ ድሪም ኣብ ቤት ጠፊኣ፣ እቲ ውሉድ፣ እቲ ዓቢ ውሉድ ድማ ኣብ ቤቱ ጠፊኡ። ስለዚ ዝሓለፈ እቲ ቀጥታዊ መልእኽቱ ንፈሪሳውያንን ጸሓፍቱን ነቶም ደድሕሪ ክርስቶስ ዝኸዱ ዝነበሩን እዩ ነይሩ። እግዚኣብሔር ይመስገን። ወይ ከዓ ፊት ንፊት ከምዚ ኣነ ንስኻትኩምን ደለናዮ ማለት እዩ። ኣብ ቅድሚ ጎይታ ኣብዚ እዋን እዚ ደለዉ ፈሪሳውያንን ጸሓፍትን ተገውትን ወይ ከዓ ዝተፈላለየ ዓይነት ህይወት ደለዎም ሰባት። እግዚኣብሔር ይመስገን። ስለዚ እቶም ኩሎም እንተሪእናዮም ኩሎም ኣይሁዳውያን እዮም፣ ኩሎም እስራኤላውያን እዮም። ነገር ግን ኣብ መንጎ እቶም እስራኤላውያን እውን ገሊኦም ኣይሁዳውያን፣ ገሊኦም ከዓ ጸሓፍቲ፣ ገሊኦም ከዓ ተገውቲ ይብለና ማለት እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ እቲ ቀጥታዊ መልእኽቱ ነታ ጠፊኣ ዝነበረት ወይ ከዓ መድሓኒ ዓለም ኣብ መንጎኣ ዝነበረ፣ ኣብ ህይወታ ዝነበረ፣ ኣብ ማእኸላ ኣብ ከብዳ ዝነበረ እስራኤል ወይ ከዓ ኣይሁድ፣ ንዑ እቲ ቀጥታዊ ዝኾነ መልእኽቱ ንዕኦም እዩ ዝዛረብ ዘሎ። ብመንፈስ ቅዱስ ኣቢሉ ድማ ንዓይ ንዓኻትኩም ሕጂ ናባና ናብዚ ቤት እዚ መጺኡ ኣሎ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ እታ ዝጠፍአት ድሪም ወይ ከዓ እታ ሰበይቲ ከም ቤተ ክርስቲያን ጌርና ርኢናያ ነርና። እታ ድሪም ድማ ኣምላኽ ንቤቱ ዝሃቦ ውህበታትን ጸጋታትን ምዃኑ ርኢና ነርና። እግዚኣብሔር ይመስገን። እግዚኣብሔር ካብ ምሃብ ዓሪፉ ኣይፈልጥን እዩ። እቲ ኣተሓሕዛ ግና ናተይን ናትኩምን ጥራይ እዩ እቲ ሽግር። ክብሪ ንኣምላኽ ይኹን። እግዚኣብሔር ይባረኽ። እስከ ነቲ ቃል ከነንብቦ ኢና። ወንጌል ሉቃስ ምዕራፍ 15 ካብ ቁጽሪ 11 ክንርኢ ኢና፣ እቲ ሓሳብ ንምሕጻር። በለ ድማ፣ ንሓደ ሰብኣይ ክልተ ደቂ ነበርዎ። እቲ ንእሽቶ ኸኣ ነቦኡ፣ "ኣቦይ፣ ካብዚ ጥሪት እዚ ዝብጽሓኒ ግደ ሃበኒ" በሎ። ነቲ ገንዘቡ ኸኣ መቐሎ። ድሕሪ ሒደት መዓልቲ ኸኣ እቲ ንእሽቶ ወዲ ዘለዎ ኩሉ ኣኪቡ ናብ ካልእ ርሑቕ ሃገር ከደ። ኣብኡ ድማ ነቲ ጥሪቱ ብቕለትን ዕብዳንን ዘረዎ። ዘለዎ ዘበለ ምስ ወደአ፣ ኣብቲ ሃገር ብርቱዕ ጥሜት ኮነ። ንሱ ኸኣ ክስእን ጀመረ። ከይዱ ምስ መጸ፣ ከይዱ ምስ ሓደ ካብ ደቂ እታ ሃገር እቲኣ ተወዓዓለ። ንሱ ኸኣ ሓሰማታት ክጓሲ ናብ ምድሩ ሰደዶ። ካብቲ ሓሰማታት ዝቕለብኦ ቋርፍ ከብዱ ክመልእ ከኣ ሃረር ይብል ነበረ። ዝህቦ ግና ሓደ እኳ ኣይረኸበን። ሽዑ ናብ ልቡ ተመልሰ። ብጣዕሚ ደስ ትብል ቃል እዚኣ፣ ልበይ ኣዝያ ትምስጣ እያ። እግዚኣብሔር ይመስገን። ሽዑ ናብ ልቡ ተመሊሱ በለ፣ እግዚኣብሔር፣ ኖ፣ ኖ፣ እንጌራ ዝተርፎም ግዙኣት ኣቦይ ክንደይ እዮም? ኣነ ግና ኣነ ግና ኣብዚ ብጥሜት እመውት ኣለኹ። ተንስአ ደኣ ናብ ኣቦይ ክኸይድ እሞ፣ ኣቦይ፣ ንሰማይን ኣብ ቅድሜኻን ሓጢኣት ገበርኩ። ደጊም ወድኻ ክበሃል ኣይበቅዕን እየ። ከም ሓደ ካብ ግዙኣትካ ግበረኒ ክብሎ። ተንሲኡ ናብ ኣቦኡ ከደ። ኣቦኡ ድማ ገና ርሑቕ ከሎ ረኣዮ እሞ ደንገጸሉ። ጎዩ ኸኣ ብኽሳዱ ሓኒቑ ሰዓሞ። እቲ ወዲ ድማ፣ ኣቦይ፣ ንሰማይን ኣብ ቅድሜኻን ሓጢኣት ገበርኩ፣ ደጊምሲ ወድኻ ክበሃል ኣይበቅዕን እየ በሎ። ኣቦኡ ግና ንባሮቱ፣ ብሉጽ ክዳን ኣምጺእኹም ክደንዎ፣ ቀለቤት ኣብ ኣጻብዑ ኣእትውሉ፣ ኣሳእን እውን ኣብ ኣእጋሩ ኣእትውሉ። እዚ ወደይ ሞይቱ ነይሩ፣ ሓውዩ፣ ጠፊኡ ነይሩ እዩ እሞ፣ ተረኺቡ እዩ እሞ፣ ስብሕቲ ላም ኣምጺእኹም ሕረዱ፣ ንብላዕ ንተሓጎስ በሎም። ክሕጎሱ ድማ ጀመሩ። እቲ ዓቢ ወዱ ግና ኣብ ወፍሪ ነበረ። መጺኡ ናብ ጥቓ ቤት ምስ ቀረበ፣ ከበሮን ጓይላን ሰምዐ። ካብቶም ግዙኣት ንሓደ ጸዊዑ፣ "እዚ እንታይ እዩ?" ኢሉ ሓተቶ። ንሱ ኸኣ፣ "እቲ ሓውኻ መጺኡ እሞ፣ ኣቦኻ ብደሓኑ ስለ ዝረኸቦ፣ ስብሕቲ ላም ሓረደሉ" በሎ። ንሱ ግና ኮረየ፣ ምእታው እውን ኣበየ። ኣቦኡ ኸኣ ወጺኡ ለመኖ። ንሱ ግና ነቦኡ፣ "እንሆ ክንድዚ ዓመት ተገዛእኹኻ፣ ካብ ትእዛዝካ እውን ከቶ ኣይወጻእኹን። ንዓይሲ ምስ ኣዕሩኸይ ክሕጎሰሉ መሓስእ እኳ ኣይሃብካንን። እዚ ገንዘብካ ምስ ኣመናዝር ኮይኑ በሊዑ ዝወደአ ወድኻ ምስ መጸ ግና፣ ስብሕቲ ላም ሓሪድካሉ" ኢሉ መለሰሉ። ንሱ ኸኣ፣ "ወደይ፣ ንስኻስ ኩሉ ሳዕ ምሳይ ኣሎኻ፣ ናተይ ዘበለ ድማ ናትካ እዩ። እዚ ሓውኻ ግና ሞይቱ ነይሩ እዩ፣ ሓውዩ፣ ጠፊኡ ነይሩ እዩ፣ ተረኺቡ እዩ እሞ፣ ክንሕጎስን ባህ ክብለናን ይግብኣና እዩ" በሎ ይብለና ናይ እግዚኣብሔር ቃል። እግዚኣብሔር ይመስገን። እግዚኣብሔር ይመስገን። ስለዚ ከምቲ ኣቐዲመ ዝገለጽክዎ፣ እቲ መልእኽቲ ኣብ ቤቱ ዝጠፍአ ውሉድ ወይ ከዓ እቲ ኣርእስትና ኣብ ቤቱ ዝጠፍአ ውሉድ ድብል እዩ። እግዚኣብሔር ይመስገን። እቲ ባህ ዘብል ወይ ከዓ ጽቡቕ ዜና ናይዚ ምዕራፍ እዚ፣ እግዚኣብሔር ይመስገን፣ ዘዝጠፍኡ ክምለሱ፣ ዘዝጠፍኡ ክርከቡ ከለዉ፣ ኣምላኽ ድማ ብኡ ኣቢሉ ክሕጎስ ከሎ ኢና ንርኢ። እቲ ባህ ዘብል ማለት እዩ። እግዚኣብሔር ይመስገን። ኩሎም ጠፊኦም፣ ኩሎም ከዓ ድሕሪ ተወሰነ እዋን ክምለሱ ከለዉ ንርኢ። ንእግረ መንገድና ናይዚ ንእሽተይ ውሉድ ግን እግዚኣብሔር ይመስገን ኣብ ቤት ኣቦኡ እዩ ነይሩ። ኣብ ቤት ኣቦኡ ዓብዩ፣ ኩሉ ነገር ናይ ኣቦኡ ዝነበረ ድማ ናቱ እዩ ነይሩ። ሓደ መዓልቲ ግን ምቃሉ ሒዙ ክኸይድ ከሎ ንርኢ። ካብ ቤት ኣቦኡ ወፂኡ ክጠፍእ ከሎ ንርኢ ማለት እዩ። ቶታሊ ከዓ ጠፊኡ። ጠፊኡ። እግዚኣብሔር ይመስገን። ኣብዚ እግዚኣብሔር ይመስገን ድሕነትና እውን እንተኾነ፣ ብጎይታ ምህላውና እውን እንተኾነ፣ እግዚኣብሔር ይመስገን ምጥንቃቕ የድልየና እዩ። ኣብ ጎይታ ምልጋብ የድልየና እዩ። ምጥፋእ እውን ኣሎ እዩ። ግን እንደገና ድማ ሓደ መዓልቲ ዘኪሩ ኣብ ቤት ኣቦኡ ኩሉ ከም ዘሎ ፈሊጡ ድማ ክንሳሕ ከሎ ብዛዕባ ሓጢኣቱ፣ ክእመን ከሎ ብዛዕባ ሓጢኣቱ፣ ናብ ቤት ኣቦኡ ብምእማን ክምለስ ከሎ ንርኢ። እቲ ባህ ዘብል ማለት እዩ። እግዚኣብሔር ይመስገን። እግዚኣብሔር ይባረኽ። እቲ ቀንዲ መልእኽተይ ኣብ ቤቱ ዝጠፍአ ውሉድ እዩ ድብል። ክልቲኣቶም ከኣ ዝተሓሓዝ ነገር ኣለዎም፣ ክልቲኣቶም ውሉዳት ስለ ዝኾኑ። እግዚኣብሔር ይመስገን። ስለዚ ብዛዕባ እዚ ኣብ ቤቱ ዝጠፍአ ውሉድ፣ እቲ ሓደ ኣርሒቑ እዩ ጠፊኡ፣ ካብታ መንግስቲ ኣቦኡ ወይ ከኣ ካብ ግዝኣት ኣቦኡ፣ ካብ ቤት ኣቦኡ ኣርሒቑ እዩ ጠፊኡ። ናብ ዝሙትን ምንዝርናን ዕብዳንን ናብ ጥፍኣትን ከኣ ከይዱ ማለት እዩ። ቶታሊ ካብ ቤት ጎይታ፣ ቶታሊ ካብ እግዚኣብሔር ከም ዝረሓቐ ማለት እዩ። እግዚኣብሔር ይመስገን። እዚ ካልኣይ ውሉድ ግን ኣብ ቤት ኣቦኡ ከሎ እዩ ጠፊኡ። እቲ ጀነራል ወይ ከዓ ሓፈሻዊ ናቱ ነገር እንድሕር ርኢና፣ እዚ ውሉድ እዚ መንፈሳዊ ሓላፍነቱ ከም ዝረስዐ ኣማኒ እዩ ዝመስል። ኣብ ቤት ኣምላኽ እዩ ዘሎ፣ መንፈሳዊ ሓላፍነት ዝበሃል ግን ደይስምዖ። ካብ ጸጋ ዝጎደለ ውሉድ፣ ካብ ጸጋ፣ ጸጋ ዝበሃል ዘይርድኦ፣ ምሕረት ዝበሃል ዘይርድኦ፣ ሓዉ ክመጽእ ከሎ ኣብ ክንዲ ዝቕበል፣ ሓዉ ክመጽእ ከሎ ካልእ ነገር ክገብር ከሎ ንርኢ። ዝገበሮ ድማ ድጽብጽብ፣ ዝገብሮ ድጽብጽብ። እቲ ዝገበሮ ወይ ከዓ እቲ ዝገብሮ ዘሎ ብጸጋ ምዃኑ ክሒዱ፣ ብሕጊ ወይ ከዓ ሳላ ከምዚ ዝገበርኩየ ኢሉ ክጸባጸብ ከሎ ንርኢ ማለት እዩ። ግን ቃል ኣምላኽ ብእምነት ብጸጋ ኢኹም ዝደሓንኩም። እዚ ድማ ውህበት እግዚኣብሔር እዩ። ንጸባጸቦ ነገር ኣብ ቤት ኣቦና ምንም ክህልወና ኣይግብኣናን እዩ። እግዚኣብሔር ይመስገን። እዚ ውሉድ እዚ ግን ኣብ ቤቱ ስለ ዝጠፍአ ጸጋ ዝበሃል ዘይርድኦ ውሉድ እዩ። እዚ ውሉድ እዚ ዝገርም፣ ንእግረ መንገድና እውን እግዚኣብሔር ይመስገን መንነቱ ዝረስዐ ውሉድ እዩ። ናይ መንነት ቅልውላው ዘለዎ ሰብ እዩ፣ ውሉድ እዩ። ኣብ ቤት ኣቦኡ እዩ ዘሎ። ብዙሕ ነገር ኣብቲ ቤት ኣቦኡ ድማ ዝገብር ሰብ እዩ። መን ሽምካ ኢልካዮ ሽሙ እዩ ዝነግረካ፣ ሰማያዊ ምዃኑ ኣይፈልጥን። እግዚኣብሔር ይመስገን። መን ሽምካ ኢልካዮ ሽሙ እዩ ዝነግረካ፣ ኣዲኡን ኣቦኡን ዘውፅእሉ ሽም እዩ ዝነግረካ። እሳ እያ እታ ዝበፅሓ። ግን ሽምና ካብኡ ዝሓልፍ እዩ። ሽምና እቲ ሓድሽ ሰብ እዩ። ሽም ኣቦኻ መዲና ኣለም እዩ። ሃገርካ ኣብ ምድሪ ይኮነን ኣብ ሰማይ እዩ። ሽሙ ዘይለወጠ፣ ሽም ኣቦኡ ዘይለወጠ፣ ሃገሩ ዘይለወጠ። ዝገርም እዩ። ሽምካ መን ኮን ይኸውን ሓወይ? ሽምኪ መን ኮን ይኸውን ሓፍተይ? ሃገርኪ ኣበይ ይኸውን ሓፍተይ? ዓድኺ ኣበይ ይኸውን ሓፍተይ? ዓድኻ ኣበይ ይኸውን ሓወይ? በዚ መዓልቲ እዚ ግን ሽምና ሰማያውያን፣ ሽምና እቲ ሓድሽ ሰብ፣ ኣቦና መዲና ኣለም፣ ሃገርና ድማ ኣብ ሰማይ እዩ። ክብሪ ንኣምላኽ ይኹን። ኣብ ቤቱ ዝጠፍአ ውሉድ ግና እታ ዝደጋግማ ሽም፣ እታ ኣቦኡን ኣዲኡን ዘውፅኡላ ሽም ካብኡ ኣይሓልፍን እዩ። ካብኡ ክንሓልፍ ግን እግዚኣብሔር ይደልየና ኣሎ። እግዚኣብሔር ይባረኽ። ተስፋ ዘለና ሰባት ኢና፣ ሰማያውያን፣ ሰማያዊ ነገር ኣብ ህይወትና እናስተማቐርና፣ ናይ ሰማይ ነገር እናሓሰብና፣ ንሰማይ ድማ እናጠመትና ክንነብር እዩ እግዚኣብሔር ዝደልየና። ክብሪ ንኣምላኽ ይኹን። እግዚኣብሔር ይባረኽ። ስለዚ ቅልውላው ናይ መንነቱ ቅልውላው ዘለዎ ሰብ እዩ እዚ ሰብ እዚ። ኣምላኽ ነፍሲ ወከፍ ካብዚ ነገር እዚ የውፅአኩም። ኣሜን ዶ? ዓላማ እሳ እያ። ሓድሽ ሰብ ምዃንካ እንተፈሊጥካ ከም ሓድሽ ሰብ ምንባር እዩ። ኣቦኻ መዲና ኣለም ምዃኑ እንተፈሊጥካ ንመዲና ኣለም ምንባር እዩ። ሃገርካ ንሰማይ፣ ኣብ ሰማይ ምዃኑ እንተፈሊጥካ ሓደ መዓልቲ ከም ትኸይድ ነቲ ሰማያዊ ነገር እናረኣኻ እናጠመትካ ምንባር እዩ። ክብሪ ንኣምላኽ ይኹን። እግዚኣብሔር ይመስገን። የሱስ ክርስቶስ ጎይታ እዩ። ሰብዚ ግን ካብዚ ነገር እዚ ዝረሓቐ ነይሩ። ኣብ ቤት ኣቦ እንከሎ ሰማያዊ ነገር ድይሓስብ፣ ምድራዊ ጥራይ ድሓስብ ውሉድ ነይሩ። እግዚኣብሔር ይመስገን። ገለ ውሕዳት ኣለዎ ጽቡቕ ነገር። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣብቲ ቀዳማይ ሓሳብ ከም ዝገልጾ ኣብ 22 ማለት እዩ። ወንጌል ሉቃስ ምዕራፍ 15:25፣ እቲ ዓቢ ወዲ ግና ኣብ ወፍሪ ነበረ። ካብዚኣ ከይሓለፍና ክልተ ጽቡቕ ነገር ኣለዎ። እቲ ቀዳማይ ነገር ወዲ እዩ፣ ውሉድ እዩ። እግዚኣብሔር ይመስገን። እቲ ቀዳማይ ነገሩ ካብዚኣ ካልእ ከይረኣና ከለና ውሉድ እዩ ሰብ እዚ። ግን ሓላፍነት ዝጎደሎ ውሉድ፣ ኣብ ሓላፍነቱ ዘየለ፣ መንፈሳውነቱ ዘይዋጻእ ውሉድ። እቲ ካልኣይ ድማ ዝወፍር ኢልና። እቲ ዓቢ ወዲ ግና ኣብ ወፍሪ ነበረ፣ ይወፍር እዩ ድማ። ሰም ኣክቲቪቲስ ኣብ ቸርች ኸኣ ይገብር እዩ። ገለ ነገርስ ይገብር እዩ፣ ይገብር እዩ፣ በቃ ይወፍር እዩ። ጽቡቕ ነገር ኣለዎ። እቲ ዝወፍረ ግን ብጸጋ ኣይኮነን። ይጸባጸብ፣ በቃ ተጸባጻባይ ሰብ። ስለዚ ምንፋርና ዘይተርፈና፣ ምግልጋልና ዘይተርፈና፣ እዝን እትን ኣብ ቤት ኣምላኽ ዝኾነ ኣክቲቪቲ ምግባርና ዘይተርፈና፣ ብጸጋ ክንገብሮ፣ ብፍቕሪ ክንገብሮ፣ ንኣምላኽ ኣሚንና ክንገብሮ፣ ካብኡ ዋጋ ከይተጸበና፣ ካብቲ ንገብሮ ዓስቢ ከይተጸበና ክንገብሮ ፍቓድ እግዚኣብሔር እዩ። እግዚኣብሔር ይመስገን። እሱ ግን ኣብ ታሕቲ እንተሪእናዮ ክጸባጸብ ከሎ፣ ከምዝን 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 ኢሉ ሓደ ብሓደ እቲ ዝገብሮ ዘበለ ክጸባጸብ ከሎ ነቡ ኢና ንርኢ። እግዚኣብሔር ይመስገን። ስለዚ እቲ እተኸፍለልና ነገር ይዓቢ። ካብቲ ንሕና እንገብሮ ንእሽተይ ነገር፣ እቲ ክርስቶስ የሱስ ኣብ መስቀል ዝኸፍለልና ብሉጽ ነገር እሱ ይዓቢ። እግዚኣብሔር ይመስገን። እሳ ጥራይ ደይኮነት ከማንሲ ህይወትና ብምሉእ ክንቦ እዩ ዝደልየና እግዚኣብሔር። ክብሪ ንኣምላኽ ይኹን። እግዚኣብሔር ይባረኽ። ስለዚ ውሉድ ምዃኑ፣ ዝወፍር ምዃኑ፣ ንብረት ኣቦኡ ኸኣ ኣይበተነን። ንሱ ንብረቱ ሒዙ ዘሚን መንዚሩን ኩሉ በቲኑ እዩ ድመጽእ ዘሎ። ኣነ ግና እዩ ዝብል ዘሎ ሰብ እዚ። ኣነ ግና ንብረትካ እኮ ብጥንቃቐ ድሕዝ ሰብ እየ። ንዕኡ ክትሓርደሉ ከለኻ፣ ንዕኡ ላም ድዩ ብዕራይ ድዩ ክሓርደሉ ከሎ፣ ኣነ ግን ሓንቲ ንእሽተይ ገንሸል ወይ ከዓ ንእሽተይ በጊዕን ጤልን እኳ ኣይረኸብኩን እዩ ዝብል ዘሎ። ኣነ እኮ ንብረት ኣይብትንን እየ፣ ኣነ እኮ ኣካቢ እየ እዩ ዝብል ዘሎ። እወ ትኽክል እዩ። ኣይበተነን፣ ኣየጥፍአን። ግን እቲ ኣብ ቤት ኣቦኡ ክጥቀመሉ ዝግብኦ ነገር ከዓ ኣይተጠቀመን፣ ኣይተጠቀመሉን። እግዚኣብሔር ይመስገን። ስለዚ ካብቲ ጽቡቕ ነገር ናይዚ ውሉድ ዘለዎ ውሉድ ምዃኑ ዝዓበየ ነገር እዩ። ዝወፍር ምዃኑ ጽቡቕ ነገር እዩ። በቲ ሓደ ድማ ንብረት ኣቦኡ ድማ ብጥንቃቐ ድሕዝ ሰብ ነይሩ። እግዚኣብሔር ይመስገን። እቲ ኣሉታዊ ነገሩ ናይዚ ድማ እንተሪእና ኣብ 28 ከምዚ ይብለና፣ ንሱ ግና ኮረ፣ ምእታው እውን ኣበየ። ኣቦኡ ኸኣ ወፂኡ ለመኖ። ንሱ ግና ነቦኡ፣ እንሆ ክንድዚ ዓመት ተገዛእኳ፣ ካብ ትእዛዝካ እውን ከቶ ኣይወፃእኹን። ንዓይሲ ምስ ኣዕሩኸይ ዝሕጎሰሉ ማሕስእ እኳ ኣይሃብካንን። እታ 28 መጀመርያ፣ ንሱ ግና ኮረ። ኮራይ ውሉድ ንህይወት ኣብ ቤት ኣቦኡ እንጆይ ክገብሮ ዝግብኦ። ኣቱም ኣሕዋተይ ስምዑኒ እንዶ፣ ካብዛ ንነብራ ዘለና ህይወት እኮ ካልእ ህይወት የለን። እዛ ሎሚ ንነብራ ዘለና ሎሚ እንተዘይተጠቒምናላ፣ ብጎይታ እንተዘይተሓጒስና፣ እዛ ሎሚ ንነብራ ዘለና ጽባሕ ኣይትምለስን እያ። ኣይትምለስን እያ። ጸሊኻ ኣይትምለስ፣ ደሊኻ ኣይትምለስ። ሎሚ ብጎይታ ባህ ክብለና፣ ሎሚ ብጎይታ ክንሕጎስ፣ ሎሚ ምስ የማንና ጸጋምና ብኹሉ ብኣና ብዝመጽእ ዘበለ ሰላም ክንረክብ እዩ ፍቓድ እግዚኣብሔር። እዚ ሰብ እዚ ግን ዝገርምካ እዩ። ሓውኻ መጺኡ ትሕጎስ እምበር ሓውኻ መጺኡ ይኹረድ እዩ። ጠፊኡ ዝነበረ፣ ሞይቱ ዝነበረ ተንሲኡ ኢልዎ፣ ጠፊኡ ዝነበረ ከዓ ተመሊሱ ተረኺቡ ኢልዎ። ስለዚ ሓውኻ መጺሲ ባህ ይብለካ፣ ንኣምላኽ ከዓ ተመስግን፣ ትዝምር፣ ትዕልል እምበሪ ከመይ ገይሩ ኩራ ይመጸልካ? መንፈሳውነቱ ዝረስዐ፣ ካብ ጸጋ ዝጎደለ፣ ተጸባጻቢ፣ ብሕታውነት ዝስምዖ ሰብ እዩ ሰብዚ። ንምንታይ ሲ ሓውኻ ክመጽእ ከሎ ትሕጎስ፣ ትዝምር? ጸሎትና ለይትን መዓልትን ንሱ ዶ ኣይኮነን? ዝጠፍአ ክምለስ፣ ዝሞተ ክትንስእ፣ ዝሓመ ክፍወስ፣ ዝሓዘነ ድማ ክጸናናዕ። እዚ ሰብ እዚ ግን ኣብ ጸጋ የለን። ኣብ ጸጋ የለን። ብዛዕባ ጸጋ ኣይኣምንን እዩ። ጸጋ ዝበሃል ኣይርድኦን እዩ። ጠፊኡ ብኡ ኣቢሉ ይኺድ። ዋይ፣ ቤት ኣምላኽ ንምንታይ ንበይንኻ ትነብሮ? ቤት ኣምላኽ እኮ ናይ ብዙሓት እዩ። በይንኻ ንኣምላኽ ከመይ ጌርካ ከተምልኽ ይከኣል? ኣይከኣልን እዩ። ቸርች ማለት እኮ ናይ ብዙሕነት እዩ። እዚ ሰብ እዚ ግን ብምምፅኡ ክኹሪ ከሎ ንርኢ። ብምምፅኡ እግዚኣብሔር ይመስገን ክኹሪ ከሎ ንርኢ። እቲ ኩርኡ ድማ ሓደገኛ ዝኾነ ኩራ። ኣብ ኩራኹም ፀሓይ ኣይዕረብኩም እዩ ዝብለና ቃል ኣምላኽ። ናይዚ ግን ሕልፍ ዝበለ እዩ። ኮረ ይብለና። ኮረ። ካብ ጸጋ ዝጎደለ ሰብ ኩሉ ግዜ ኩራ ኣብ ኣፍንጭ እያ። በቃ ምኽንያት እዩ ዝደሊ ንኩራ። ዋ፣ ዝገርም እዩ። ስለዚ ንሱ ግና ኮረ። ኩራ ሰብኣይሲ ጽድቂ ኣምላኽ ኣይገብርን እዩ ይብለና ያዕቆብ። ኩራ ሰብኣይሲ እንታይ ኣይገብርን እዩ? ጽድቂ ኣምላኽ ኣይገብርን እዩ። ከምቲ ንምስማዕ ቅልጡፋት፣ ንምዝራብ ድማ፣ ኖ፣ ኖ፣ ንምስማዕ ቅልጡፋት እውን ንምዝራብ ድማ ደንጎይቲ፣ ከምኡ ድማ ንኹራ ደንጓይ ይኹኑ እዩ ዝብለና ያዕቆብ። ድሕሪኡ ውስኽ ኣቢሉ ያዕቆብ 1:19ን 20ን። ኩራ ጽድቂ ኣምላኽ ኣይገብርን እዩ። ኩራ ካብ ኣምላኽ ኣይኮነን፣ ካብ ጸጋ እዩ ዘጉድለካ። እግዚኣብሔር ይመስገን። ስለዚ ሰብዚ ሓዉ ምስ መጸ ጠፊኡ እንዲ ዘሎ፣ ኣብ ቤት እንዲ ዘሎ፣ ኣብ ቤቱ ከሎ ግን ናይዚ ኣጠፋፍኣ ኸዓ ህልም ዝበለ ምጥፋእ እዩ። ህልም ዝበለ በቃ። ዋ፣ ዝገርም እዩ። ስለዚ እንታይ ገበረ? ኮረ። ኣቱም ሰባት፣ ኩራ እንተሓዲሩ፣ ኩራ እንተቐንዩ፣ ኩራ እንተዓብዩ፣ ሳዕቤኑ ቀሊል ነገር ኣይኮነን። ቀሊል ነገር ኣይኮነን። ዘፍጥረት ምዕራፍ 4 ተሪእናዮ፣ ካብ 4 ንድሕሪት ቃኤል እኮ ንእሽተይ ነገር እያ ኣኾርያቶ። መስዋእቲ፣ ኣምላኽ ንመስዋእቲ ባህ ኢሉ ርእይዎ ንኣቤል፣ ናቱ ግና ባህ ኢልዎ ኣይረኣየን። ንምንታይ ጸሊምካ ኢልዎ። ንምንታይ ገጽካ ጸለመ? ደስ ኢልካ እንተትህብሲ ከምዚ ኢልካ ኣይምጸለምካን ነርካ ኢልዎ። ናይ ዕብራውያን ጸሓፊ ክነግረና ከሎ ድማ ምዕራፍ 11 ኣቤል ካብ መስዋእቲ ናይ ቃኤል ዘብለጾ ነገር እንታይ እንድሕር ኢልና፣ ብእምነት ሰዋእ እዩ ዝብለና። እግዚኣብሔር ይባረኽ። ብእምነት ባህ ኢልዎ እቲ ንእግዚኣብሔር ክስዋኣሉ ዘለዎ ነገር ሰዊእሉ። ናይቲ ጠለ በጊዕ ስለ ዝኾና፣ ናይቲ ኸዓ ፍረ ምድሪ ስለ ዝኾነ ኣይኮነን እቲ ፍልልይ። ኣብ ባህታ እዩ ዘሎ፣ ኣብ ሓጎስ እዩ ዘሎ፣ ኣብ እምነት ተኣሚኑ ስለ ዝሰውኦ ጥራይ እዩ። ስለዚ ምጉያይና ዘይተርፈና፣ እዝን እትን ምግባርና ባህ ኢልና፣ ተኣሚንና፣ ደስ እንዳለና ክንገብሮ ፍቓድ እግዚኣብሔር እዩ። እግዚኣብሔር ንልብኻ ገዛኻ ከሎ እዩ ዝፈልጦ። ኣብዚ ምስ መጻኻ ኣይኮነን እግዚኣብሔር ዝፍትሸካ። ኣብ ርሑቕ ከለኻ፣ ገዛኻ ክትመጽእ ከለኻ እግዚኣብሔር ንልብኻ ርእይዎ ኣሎ፣ ብራዘር። መስዋእትኻ ስለዚ ባህ እንዳበለካ ንኣምላኽ ሰውኣሉ። ደስ እንዳበለክ ንኣምላኽ ሰውኣሉ። ደስ እንዳበለና ንኣምላኽ ነምልኮ። ባህ እንዳበለና ንኣምላኽ ነገልግሎ። እንተዘይኮነ ግን እግዚኣብሔር ብኢድ ከማን ተጠቒሙ፣ ብበጊዕ፣ ብእንስሳ፣ ብኣድጊ የእዱግ ክዛረቡ ከለዉ ቃል ኣምላኽ ሰሚዕና ኣለና። ዋይ፣ ንምንታይ ኣነ ንስኻትኩም እንከለና እግዚኣብሔር ብኣድጊ ክዛረብ ንጽበ? እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ እዚ ውሉድ እዚ ኮረየ ይብለና፣ ኮረየ። ኮሪ በቃ። ንምንታይ? ንምንታይ? ንምንታይ ሓወይ ይመጽእ? ንምንታይ ንሓወይ ግብጃ ይግበረሉ? ንምንታይ ንሓወይ ፍሉይ ነገር ይረአ? ክብል ከሎ ንርኢ ማለት እዩ። እግዚኣብሔር ይመስገን። ስለዚ ኩራ እንተሓዲሩ፣ ኩራ እንተቐንዩ፣ ሓውኻ እዩ ዝቐትል። ሓውኻ ከም ትቐትል እዩ ዝገብረካ። ሓዉ እንዲ ቀቲሉ ኣይኮነን ድዩ? እግዚኣብሔር እኮ ዕድል ሂብዎ እዩ። ሓጢኣት ትቃጸወካ ኣላ፣ ተመለስ፣ ግዝኣያ እኮ ኢልዎ እግዚኣብሔር ንቃኤል። ነገር ግን ክገዝኣ ኣይከኣለን፣ ክመልካ ኣይከኣለን፣ ክቆጻጸራ ኣይከኣለን። ዕድል ሂብዎ። ድሕሪኡ ድማ ኣብ ልዕሊ ሓዉ ክትንስእ ከሎ፣ ንሓዉ ድማ ክቐትል ከሎ ንርኢ። ኣብቲ ግዜ እቲ ርብዒ ናይ ህዝቢ ዓለም እዩ ኣጥፊኡ። ሓደ ካብ ኣርባዕተ ሰብ እዩ ቀቲሉ። ኩራ እንተሓዲሩ፣ ኩራ እንተቐንዩ፣ ኩራ እንተዓብዩ፣ ንሓውኻ ከም ትቐትል፣ ንሓፍትኻ ከም ትቐትል እዩ ዝገብረካ። ዕድል ነቲ ክፉእ ምሃብ ማለት እዩ። ግዜ ነቲ ክፉእ ምሃብ ማለት እዩ። ኣብ ክንዲ ኣብ ግዜኻ ምምላስን ቃል ኣምላኽ ምእዛዝን፣ ካብ ኩራ ናብ ኩራ እንተኸይድካ፣ ሓውኻ ከም ትቐትል እዩ ዝገብረካ። ብሴፍ ተዘይቀተልካ፣ ብበትሪ ተዘይቀተልካ፣ ብልብኻ ቀቲልካዮ ኣለኻ። ያ፣ ብልብኻ ቀቲልካዮ ኣለኻ። ስለዚ ኩራ ቃኤል ድሕሪ ኩርኡ ዘስዓቦ ውጽኢት ናይ ሓዊ ምቕታል እዩ ነይሩ። ስለዚ ካብ ኩራ እንታይ ንግበር? ንጠንቀቕ፣ ንተሓሎ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኣብ ኩራኹም ጸሓይ ኣየዕረብኩም ይብለና ቃል ኣምላኽ። ክንኩሪ ብተፈላለየ መንገዲ ይከኣል ይኸውን። ኮሪ ማለት ኣይኮንኩን፣ ንኹራ የተባብዕን የለኹን። ነገር ግን ኩሪ ክንብል ከለና ኸዓ ናብ ቃል ኣምላኽ ምልስ ክንብል፣ ከይዓበየ እቲ ኩራ ሳዕቤኑ ከይበዝሐ ከሎ ፍቓድ እግዚኣብሔር እዩ። ሰብዚ ግን፣ እዚ ኣብ ቤቱ ዝጠፍአ ውሉድ ግን እግዚኣብሔር ይመስገን ኮሪ እዩ። ኮሪ በቃ ኣሳፈረኝ ኢሉ በቃ ተዘይወፀ ንምንታይ ከምዚ ይኸውን ክብል ከሎ ንርኢ ማለት እዩ። እግዚኣብሔር ይመስገን። እቲ ቤት ናይ ሓባር ቤት እዩ። ናይ ክልቲኦም ቤት እዩ። እግዚኣብሔር ይመስገን። እቲ ፍልልይ ጠፊኡ ስለ ዝነበረ ስለ ተመልሰ ጥራይ እዩ። እምበር እቲ ቤት እኮ ቤት ኣቦኦም እዩ፣ ናይ ክልቲኦም እዩ። እቲ ግን በቃ ክብሕታ እዩ ዝደሊ ነይሩ። ንበይነይ ዝብል ስምዒት ዘለዎ ሰብ። ኣነ እንተዘየለኹ፣ ኣነ እንተዘይፈሊጠ፣ ነገራት ብኣይ ተፈቒዱ ተዘይሓሊፉ ዝዓይነት ማለት እዩ። ንምንታይ? ኣብ ቤት ስለ ዘለኹ። ኖ፣ ኣይኮነን። ኣይኮነን። እኳ ደኣ ኣብ ቤት ስለ ዝጸናሕካ ክትሕጎስ፣ ዌልካም ክትብሎ፣ እንቋዕ ደሓን መጻኻ ሓቒፉ እንዲቡ ስዒምዎ። እግዚኣብሔር ይመስገን። ብጣዕሚ ዝገረመኒ፣ እዚ ሰብ እዚ ዝረኣዮ ነገር እንታይ እዩ መስለኩም? ኣብዚ ቤት እንታይ ኣሎ ኢሉ ሓቲቱ። እንታይ ደኣ ኮይኑ ፍሉይ ነገር ኣብዚ ቤት ሰምዕ ኣለኹ፣ ጓይላ ምስ ሰምዐ፣ ሙዚቃ ምስ ሰምዐ፣ መዝሙር ምስ ሰምዐ፣ ኣምልኾ ምስ ሰምዐ ሲ ኣብ ደገ ሓቲቱ። እንታይ ደኣ ኣሎ ኣብዚ ገዛና? እንታይ ኣሎ ሓድሽ ነገር? ኖ፣ ሓውኻ፣ እቲ ጠፊኡ ዝነበረ ሓውኻ ሲ ተመሊሱ፣ ኣቦኻ ድማ ሲ ስብሕቲ ላም ወይ ከዓ ላም ሓሪድሉ ኢሎም። ክዳኑ ቀይሩሉ፣ ካቲም ገይሩሉ፣ ጫማ ኸዓ ገዚእሉ እንተዝብልዎ ፈጺሙ ደው ኣይምበለን ነይሩ። ኣይሰምዖን እዚ። እዚ ኣይሰምዖን። እታ ሰምዓ ሓንቲ ነገር እዩ ሰሚዑ። ስብሕቲ ላም ወይ ከዓ ላም ሓሪድሉ እትብል እያ ተሰሚዓ። ስምዑ እንዶ ኣሕዋተይ፣ ኣብ ቤት ኣምላኽ ጸኒሕና እኮ ንዝመጸ ዌልካም ክንብል እዩ ፍቓድ ኣምላኽ። እዚ እቲ ወንጌል። እቲ ንድሕሪት ዝመልሰና ዘሎ እኮ ኣብ ክንዲ እቶም ቀዳሞትን እቶም ዳሕረዎትን ብሓደ ንጓዓዝ። ብጣዕሚ ደብርሃኒ ነገር እንታይ ክነግረኩም ዶ? ብዙሓት ቀዳሞት ዝነበሩ ዳሕረዎት ክኾኑ እዮም እዩ ዝብለና ቃል ኣምላኽ። ቃል ኣምላኽ ሓቂ እዩ። ብዙሕ ሰብ ቀዳማይ ዝነበረ ካብ ጸጋ እናጎደለ ክኸይድ ከሎ፣ ካብ ቤት እግዚኣብሔር እናተረፈ ክኸይድ ከሎ፣ ካብ ቤት እግዚኣብሔር እናረሓቐ ክኸይድ ከሎ፣ ምኽንያት ከብዝሕ ከሎ፣ ምኽንያቱ ናይ ገሊኡ ሓደ ፍሉጥ ነገር እዩ። ሰብ ክበዝሕ ከሎሲ፣ ሰብ ክበዝሕ መባዝሕቲ ኸዓ ትኸውን ትእከብ እምበር፣ ዋይ ካብ ቤት እግዚኣብሔር ትጠፍእ። ያ፣ እዚ ውሉድ እዚ ከምኡ እዩ ገይሩ። ሓዉ ክመጽእ ከሎ፣ ኣብ ክንዲ ምስ ሓዉ ንህይወት ብሓደ ኮይኖም ኣብ ክንዲ ኢንጆይ ዝገብርዋ፣ ንሓዉ፣ ጥፍኣት ሓዉ ክምነ ከሎ ንርኢ ማለት እዩ። ኣይኮነን። ቅድሚ 30 ዓመት ዝነበርና፣ ቅድሚ 5 ዓመት ዝመጹ፣ ድሕሪ ሕጂ እውን ዝመጹ፣ ብሓደ ንኣምላኽ ከነምልኾ እዚ በረኸት እዩ። ብሓባር ንኣምላኽ ከነገልግሎ እዚ በረኸት እዩ። ብሓባር ንኣምላኽ ከነኽብሮ እዚ በረኸት እዩ። ብሓደ ቅድሚ ኣምላኽ ክንመላለስ እዚ በረኸት እዩ። እግዚኣብሔር ይመስገን። እዚ ሰብ እዚ ግን ሓዉ ክመጽእ ከሎ ንምንታይ ሓወይ ይመጽእ ብኡ ኣቢሉ ዘይጠፍእ? ብዛዕባ ሓዉ ደይግድሶ፣ ብዛዕባ ሓዉ ደይግድሶ ሰብ ነይሩ ማለት እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ በዚ ሰዓት እዚ ዝጠፋእና፣ ኣብ ቤት እግዚኣብሔር ኮለና ዝጠፋእና ውሉድ ክንህሉ ንኽእል ኢና። ካብ መንፈሳዊ ሓላፍነትና ዝጎደልና ክንህሉ ንኽእል ኢና። ካብ ጸጋ ዝጎደልና ክንህሉ ንኽእል ኢና። ዝኾረና ክንህሉ ንኽእል ኢና። እግዚኣብሔር ዕድል ይበካ ኣሎ ብራዘር። እግዚኣብሔር ዕድል ይበክ ኣሎ ሓፍተይ። እቲ ንዓይ ዕድል ዝሃበ ኣምላኽ ንዓኻ እውን ዕድል ይበካ ኣሎ። እቲ ንዓና ዕድል ዝሃበ ኣምላኽ ነፍሲ ወከፍ ሰብ ዕድል ይህብ ኣሎ እግዚኣብሔር። ተዘይኮነ እዚ ቃል እዚ ትኽ ኢሉ ናብ ህይወትካ ክመጽእ ኣይትሕደጉ። ቀዳሞት ዳሕረዎት ክኾኑ እዮም፣ ዳሕረዎት ድማ ቀዳሞት ክኾኑ እዮም ይብል ናይ እግዚኣብሔር ቃል። ቅድሚ 30 ዓመት ንኣምላኽ ዝምረሉ እንተለ፣ ሎሚ ድማ ምስጋናይ መዝሙረይ የብዝሖ እምበር ኣየግድሎን። ቅድሚ 30 ዓመት ንኣምላኽ የገልግሎ እንድሕር ነይረ፣ ሎሚ ድማ ጸጋ ደሪበ ንኣምላኽ የገልግሎ እምበር ካብ ኣገልግሎት ኣይወርድን። ቅድሚ 30 ዓመት ንኣምላኽ ይጎየሉ እንድሕር ነይረ፣ ሎሚ ኣእጋረይ ይጎያ እንደገና እምበር ደው ኣይብላን። ያ፣ እዚ ጸጋ እዩ። ጸጋ እዩ። ብሓይልን ክእለትን ዝኸውን ነገር ኣይኮነን። እዚ ሰብ እዚ ግን፣ እዚ ኣብ ቤቱ ዝጠፍአ ውሉድ ግን ከምዚ ዝበሃል ኣይርድኦን እዩ። ከምዚ ዝበሃል ኣይርድኦን እዩ። እግዚኣብሔር ይመስገን። ብሓባር ንኣምላኽ ነምልኮ፣ ብሓባር ንኣምላኽ ነገልግሎ፣ ብሓባር ንኣምላኽ ንዘምረሉ። ሓደስትና፣ ናይ ቀደም፣ ናይ ሕጂ፣ ኩልና እግዚኣብሔር ይባረኽ። ኣብ ቤት እግዚኣብሔር ኣድልዎ ገጽ የለን። ኣብ ኣምላኽ ኣድልዎ ገጽ የለን። ንጴጥሮስ እስ እንዲልዎ፣ ስምዑኒ እንዶ። ግብረ ሃዋርያት ምዕራፍ 15 እንተንቢብናዮ፣ ምዕራፍ 10፣ ሶሪ። ጴጥሮስ እቲ ዝነበሮ ኣይሁዳውነት፣ በቲ ዝነበሮ ኣይሁዳውነት ተሓጽረ ሰብ እዩ ነይሩ። ነገር ግን ክጽሊ ኢሉ ናብ ላዕሊ ምስ ደየበ ግን እግዚኣብሔር ይመስገን፣ እግዚኣብሔር ሓደ ምግላጽ ሂብዎ። ብዙሕ ዝተፈላለየ ዓይነት ፍጥረት ወይ ከዓ ለመም ዝብሉን ኣርባዕተ መሓውር ዘለዎም እንስሳ ኣምጺኡ ብላዕ ኢልዎ። ዋዕ፣ እታ እግዚኣብሔር ከምዚ ዝበሃል በሊዐ ዶ ይፈልጥ? ኣነ ኣይሁዳዊ እንድየ። እሞ እግዚኣብሔር እኮ ካብ ኣይሁድነት እዩ ከውፅኣካ ደልዩ ዘሎ። በሊዐ ኣይፈልጥን ኢልዎ። እግዚኣብሔር ዝቐደሶ ንስኻ ኣይተርክሶ። እግዚኣብሔር እተቐበሎ ሰብ፣ how come እዚ ሰብ እዚ ነዚ ሰብ እዚ ይቃወሞ? እግዚኣብሔር እተቐበሎ ሰብ፣ እግዚኣብሔር ምሕረት ዝገበረሉ ሰብ፣ እግዚኣብሔር ይመስገን ግብጃ ዝገበረሉ ሰብ፣ ዌልካም ዝበሎ ሰብ፣ how come ኣነ ኣብ ቤት እግዚኣብሔር ጸኒሐ ነዚ ሰብ እዚ ዝቃወሞ? No, no way, no way. Welcome brother, welcome sister. ኣምላኽ እንዲ ተቐቢልዎ፣ ኣምላኽ እንዲ ተቐቢልዋ ኣይኮነን ድዩ? ኣብ ቤት እግዚኣብሔር ኣድልዎ ገጽ የለን። ኣብ ኣምላኽ ኣድልዎ ገጽ የለን። ኣቱም ኣሕዋተይ፣ ንሕና ሓጺርና ዘሎ እኮ እዛ ሕብርና ጥራይ በቃ። በቃ ኣበይ ኣሎ እንዳ ሓበሻ ኣመንቲ ኢና ንብል። ኦኬ፣ ጽቡቕ፣ ብቋንቋኻ ብባህልኻ ጽቡቕ እዩ። ጽቡቕ ማለት ሕማቕ ማለት ኣይኮነን። ግን ኣብ ሰማይ እኮ ምስ ቻይናውያን፣ ምስ ኣሜሪካውያን፣ ምስ ኩሉ ዓለም ኢና እኮ ንኣምላኽ ከነምልኾ። ምስ ኩሉ ዓይነት ፍጥረት ኢና ንኣምላኽ ከነምልኾ። ስለዚ መንግስቲ ኣምላኽ ድማ መጺኣ፣ እዚ ንነብሮ ዘለና ፓርት ናይ መንግስቲ ኣምላኽ ኢና ንነብር ዘለና። ክፋል ናይ መንግስቲ ኣምላኽ ኢና ንነብር ዘለና። ሎሚ እንተዘይተፋቒርና፣ ሎሚ እንተዘይተሓጋጊዝና፣ ሎሚ እንተዘይተደጋጊፍና፣ ሎሚ ንሓድሕድና እግዚኣብሔር ይመስገን እንተዘይተገዛዚእና፣ ኣብ ሰማይ ደኣ እሞ መዓስ? ኣይኮነን። ኣብ ሰማይ ድፍእ የለ፣ ኣብ ሰማይ ዝንትን የለን። ንጻድቕሲ ፍረ ግብሩ ክበልዕ እሞ ተዓዊትካ በልዎ እኮ እዩ ዝብለና ቃል ኣምላኽ። እቲ ፍረ ግብርኻ እኮ እቲ ሎሚ ኣብዚ ንጎይታ እተምልኾ ኣምልኾ፣ እቲ ምስ ጎይታ ዘለካ ሕብረት፣ ምስ ኣሕዋትካ ዘለካ ሕብረት እኳ እዩ ዝገልጽ። እዚ ሰብ እዚ ግን ኣምላኽ ካብ ተቐበሎ፣ ኣነ ኣይቅበሎን እየ ክብል ከሎ ንርኢ፣ ክኾሪ ከሎ ንርኢ ማለት እዩ። ሞት ክምነየሉ ከሎ ንሓዉ፣ ጥፍኣት ክምነየሉ ከሎ ንሓዉ፣ no brother፣ ኣይወጻእካን እዩ እሱ። ሲስተር፣ ኣይወጻእክን እዩ፣ ኣይወጻእናን እዩ ከም ቅዱሳን። ባህሪ ኣቦና ኣይኮነን። እግዚኣብሔር ይመስገን። ኣምላኽ ፍቕሪ እዩ። ያ፣ እግዚኣብሔር ይባረኽ። ስለዚ እግዚኣብሔር ዝቐደሶ ንስኻ እንታይ ትግበሮ? ኣይተርክሶ ኢልዎ ንጴጥሮስ። እግዚኣብሔር ብላዕ እንተኢልካ ብላዕ። እግዚኣብሔር ተተቐቢልዎ ተቐበል። እግዚኣብሔር ተተቓዊምዎ ተቓወም። እንተዘይኮነ ግን እንታይ ክገብር ከሎ? ኣሳፍረኝ ክብል ከሎ፣ ኣይኣቱን እየ ክብል ከሎ፣ ክኹሪ ከሎ ንርኢ። እቲ ካልእ ነገር ኣብ ትንቢት ዮናስ ንኣብነት እንተሪእና ድማ ብዛዕባ ኩራ፣ ኩራ ጽድቂ ኣምላኽ ኣይገብርን እዩ ዝብለና ዘሎ። ብፍላይ ሰብኡት እግዚኣብሔር ይመስገን ኮረይቲ ክንከውን ፍቓድ ኣምላኽ ኣይኮነን። እግዚኣብሔር ይመስገን። ኣብ ኩራና እንተኾረና ድማ ኣብ ኩራና እንታይ ይኹን? ፀሓይ ኣይዕረብ፣ ናብ ኣምላኽ ምልስ ንበል። እግዚኣብሔር ይባረኽ። ትንቢት ዮናስ ድማ እንተሪእና እቲ ሓሳብ ኣዝዩ ዓቢ ሓሳብ እዩ ዘለዎ ኣብኡ። ነገር ግን እታ ናይ መወዳእታ ሓሳብ ጥራይ ክንርኢ። ትንቢት ዮናስ ምዕራፍ 4። ዝገርም እኳ እዩ። ኣምላኽ ኣነሲ ይሓስብ ነይረ፣ ከንብቦ ከለኹሲ፣ ኣታ እግዚኣብሔር ጥዑይ ነቢ ዶ ይሰደሎም ግዳ፣ ካብ ኮራይ ነቢ ትሰደሎም ናብ ምባል በጺሐ ነይረ። ግን እግዚኣብሔር ምሕረተኛ ስለ ዝኾነ፣ ልዕሊ እግዚኣብሔር ድማ ክንሓልፍ ስለ ዘይንኽእል፣ ደረት ኣለና። እግዚኣብሔር ይመስገን። ስለዚ፣ እዚ ነቢ እዚ እንድሕር ርኢናዮ፣ ካብ መጀመርታ ኣትሒዙ፣ ካብ መጀመርታ ምስምስ ዝገብር ነቢ እዩ። እግዚኣብሔር ንተርሲስ፣ እግዚኣብሔር ነነዌ ዝለኣኾ ንተርሲስ ዝኸይድ ሰብ። እዋ፣ እግዚኣብሔር ምሕረት ዝገበረላ ከተማ ኣክንዲ ምሕረት ዝገበረሎም ዝኹሪ ሰብ። እዋ፣ እግዚኣብሔር ጽላል ሂብዎ፣ ነታ ጽላል ምስ ወሰዳ ብዛዕባ እታ ጽላል ድኹሪ ሰብ። ዝገርም እኳ እዩ። ኣብ ቤት እግዚኣብሔር እኮ ክንደይ ዓይነት ሰብ እዩ ዘሎ። ሎሚ ግን እግዚኣብሔር ይመስገን ክንምለስ እዩ እግዚኣብሔር ዝነግረና ዘሎ። ካብ ኩራና ክንምለስ እግዚኣብሔር ይመስገን። ካብ ክፉእ ግብርታት ዘበለ ክንምለስ፣ ካብቲ እግዚኣብሔር ባህሪኡ ዘይኮነ ዘበለ ነገር ኩሉ ወፂና እግዚኣብሔር ይመስገን። ክብሪ ንኣምላኽ ይኹን። ንኣምላኽ ከነምልኾ ጥዒና፣ ተፈዊስና፣ ከም ፍቓድ ኣምላኽ ዝኾነ ልቢ ጌርና ንኣምላኽ ከነምልኾ እግዚኣብሔር ይደልየና። ክብሪ ንኣምላኽ ይኹን። ስለዚ እዚ ነቢ እዚ እግዚኣብሔር ይመስገን ካብ ነዊሕ ቦታ ካብ ያፋ ወይ ከዓ ካብ እስራኤል ንነነዌ ዝሰደ ዘሎ እግዚኣብሔር ይመስገን፣ ወይ ከዓ ናብዚ ሕጂ ኢራን ኢራቅ ከባቢ ወይ ከዓ ምስ ሶርያ እውን ዝዳወብ ከባቢ ማለት እዩ። እግዚኣብሔር ይባረኽ። ስለዚ ሰብ እዚ ነነዌ ድሕሪ ሰለስተ መዓልቲ እንታይ ክትከውን እያ? ክትግምጠል እያ ኢልካ ተነበየሎም ኢልዎ እግዚኣብሔር። እግዚኣብሔር ይመስገን። ከይዱ ድማ እግዚኣብሔር ብዙሕ ትእምርትን ተኣምራትን ምስ ገበሮ፣ ብዓሳ ምስ ተዋሓጠ፣ ካብ ዓሳ ድማ ጸልዩ፣ እግዚኣብሔር ምሕረት እግዚኣብሔር ሓቲቱ፣ እግዚኣብሔር ይመስገን ኣብኡ ብዙሕ ነገር ርእዩ ወፂኡ። እታ መዓልቲ ድማ ጀሚርዋ ማለት እዩ። ሓደ መዓልቲ ምጀመረ፣ እታ ከተማ ድማ ስፍሓታ ዓባይ እያ፣ ክነግር ጀሚሩ። ካብ ላዕሊ ክሳዕ ታሕቲ፣ ካብ እንስሳ እግዚኣብሔር ይመስገን፣ ክሳብ ኩለን ዓይነት እንስሳ ድማ እግዚኣብሔር ይመስገን ኣብ ቅድሚ ኣምላኽ ክበልዓ ከም ዘይክእላ፣ ወይ ከዓ ብትእዛዝ እቲ ንጉስ ሓደ ትእዛዝ ተኣውጁ፣ እቲ ህዝቢ ድማ እግዚኣብሔር ይመስገን ናብ እግዚኣብሔር ተመሊሱ። ብዛዕባ እግዚኣብሔር ዘይፈልጥ ህዝቢ፣ ነገር ግን ብዛዕባ እግዚኣብሔር ምስ ሰምዐ ተመሊሱ። ክብሪ ንኣምላኽ ይኹን። እግዚኣብሔር ድማ ምሕረት ገይሩሎም። እግዚኣብሔር ድማ ነታ ሃገር ምሕረት ገይሩላ። ክብሪ ንኣምላኽ ይኹን። ድምፂ እቶም ነገስታት ሰሚዑ፣ ድምፂ እቶም ቆልዑ ሰሚዑ፣ ድምፂ እቶም እንስሳ ሰሚዑ እግዚኣብሔር። ኣምላኽ ጸሎት ዝሰምዕ ኣምላኽ እዩ። ክብሪ ንኣምላኽ ይኹን። ድምፂ እንስሳ ከይተረፈ ዝሰምዕ ኣምላኽ እዩ። ድሓር እዚ ነገር እዚ ኩሉ እግዚኣብሔር ምሕረት ከም ዝገበረ ምስ ረኣየ ዮናስ ኮርዩ፣ ኮርዩ። ሰብ ዘይጠፍአ ኢልካ ዶ ይኹረዩ? ብጣዕሚ እኮ እዩ ዝገርም። ብጣዕሚ እዩ ዝገርም። ብዛዕባ ዮናስ ይገርመና ይህሉ ኸውን፣ ግን ህይወትና ከዓ ንፈትሽ። ሲስተማቲካሊ ዝኾነ ምጥፋእ ኣብ ልብና ኣብ ህይወትና ክህሉ ይኽእል እዩ። ሲስተማቲካሊ ምጥፋእ ንሓውና ኣጥፊእና ክንከውን ንኽእል ኢና። ንሓፍትኻ ኣጥፊእኻ ክትከውን ትኽእል ኢኻ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። ስለዚ ኣብ ምዕራፍ 4 ከምዚ ይብለና ቁጽሪ 1፣ ግናኸ እዚ ንዮናስ ኣዝዩ ኣጉሃዮ፣ ኮረየ እውን። ምሕረት ስለ ዝተገብረላ እታ ከተማ፣ እግዚኣብሔር ስለ ዝራሕርሓሎም፣ እግዚኣብሔር ስለ ዝደንገጸሎም፣ እግዚኣብሔር ስለ ተመልሶም፣ ጸሎቶም ድማ ስለ ዝሰምዐ፣ ዮናስ ክኾሪ ከሎ ንርኢ። ኣብዚ ክንዝንግዖ ዘይግባኣና ፖለቲካዊ ዝኾነ ሽግር ነይርዎም እስራኤላውያንን እዞም ኣሰራውያንን። ብዙሕ ግዜ ኣሰራውያን ንእስራኤል ኣጥቂዖም ኣለዉ፣ ብፍላይ ከዓ ሰሜን እስራኤል ማለት እዩ። ሕጂ ናይ ፖለቲካ ሽግር ኣለዎ። ናይ ፖለቲካ ሽግር ጥራይ ደይኮነ ግን እግዚኣብሔር ይመስገን እቲ ኣምላኽ ዝለኣኾ መልእኽቲ ድዝንግዕ ደሎ፣ ካብቲ ኣምላኽ ድበለይ ድወፅእ ደሎ። እግዚኣብሔር ይመስገን። ስለዚ እዛ ሃገር እዚኣ ወይ ከዓ እዚ ህዝቢ እዚ፣ እዛ ከተማ እዚኣ ኣምላኽ ምሕረት ምስ ገበረላ ኮረየ ይብለና፣ ኣጉረምረመ ድማ ይብለና። እግዚኣብሔር ይመስገን። ኣምላኽ ድገበረሉ ረሲዑ። ቅድሚ ተወሰነ መዓልታት እኳ ኣብ ከብዲ ዓሳ ኮይኑ ኣብ ቅድሚ እግዚኣብሔር ይምህለል እዩ ነይሩ። ገጽ እግዚኣብሔር ይደሊ እዩ ነይሩ። ኣምላኽ እውን ከማታቶም ንዖ ምሕረት ከም ዝገበረሉ ግን ረሲዕዎ። ሓወይ፣ ምሕረት ዝተገብረልካ ሰብ ኢኻ። ሓፍተይ፣ ምሕረት ዝተገብረልክ ሰብ ኢኺ። ነፍሲ ወከፍና ምሕረት እግዚኣብሔር ይዘንብረና ዘሎ። እግዚኣብሔር ይመስገን። ዮናስ ግና ካብዚ ሓሳብ እዚ ክወፅእ ከሎ ንርኢ። እግዚኣብሔር ይመስገን። ናብ እግዚኣብሔር ጸለየ በለ ድማ፣ "ወእግዚኣብሔር ኣምላኽ እልምነካ ኣለኹ፣ እቲ ኣብ ሃገረይ ከለኹ ተዛረብክዎስ እዚ ዶ ኣይኮነን?" እንታይ እዩ እቲ ዘረባ? "መሓርን ርሕሩሕን ንኹራ ደንጓይ በዓል ዓብዪ ሳሊ ንእኩይ ተጣዓሲ ኣምላኽ ከም ዝኾንካ ስለ ዝፈለጥኩ፣ ስለዚየ ቀዲመ ናብ ተርሲስ ዝሃደምኩ" ኢልዎ። ምኽንያት መህደሚኡ ድማ ሕጂ ይገልጽ ኣሎ። እግዚኣብሔር ንኹራ ደንጓይ በዓል ዓብዪ ሳሊ። እወ፣ እግዚኣብሔር ንኹራ ደንጓይ በዓል ዓብዪ ሳሊ ስለ ዝኾነ ኣብ ከብዲ ዓሳ ሰለስተ መዓልቲ ገይሩ እግዚኣብሔር ይመስገን ኣውፂእዎ፣ ተኣምራት ገይሩሉ። ንዓና እውን ንተኣምራት ኮይንና ወይ ከዓ ንዓና እውን ንእምነት ዝኾነና ነገር እዩ ኣብ ዮናስ ዝኾነ ነገር። ነገር ግን እግዚኣብሔር ይመስገን እዚ ስለ ዝፈለጥኩ፣ ምስ ነገርክዋ ነታ ከተማ ከም ትምለስ ስለ ዝፈለጥኩ፣ እዚ ድገብር ደለኹ ወይ ከዓ ናብ ተርሲስ ድኸድኩ ክብል ከሎ ንርኢ። ምኽንያት ክምጽእ ከሎ ወይ ከዓ ኣቐዲሙ ናብ ተርሲስ መህደሚኡ ምኽንያት ክነግር ከሎ ንርኢ ማለት እዩ። ድሒሩ ኣብ 5 ዮናስ ከዓ ካብታ ከተማ ወፀ። ልክዕ እዚ ጥፉእ ውሉድ ኣብ ኣፍ ደገ እታ ቤት ኮይኑ ይዛረብ ዘሎ። ዮናስ ድማ ካብዛ ምሕረት ዝተገብረላ ከተማ ወፂኡ። ሃውካም ክሕጎስ እምበር ነይርዎ። መሓሮ ድሉ እኮ ጽቡቕ ነገር እኮ ምገበረሉ ናይ እግዚኣብሔር ሰብ እዩ ኖ። እግዚኣብሔር ይመስገን ካብ ርሑቕ ሃገር ከም ድመፀ ሰብ፣ እግዚኣብሔር ይመስገን ከም ኣፍ እግዚኣብሔር ከም ዝኾነ ሰብ ምተቐበልዎ ነይሮም። ንህይወት እንጆይ ምገበራ፣ ምተሓጎሰ፣ ባህ ምበሎ ነይሩ። ነገር ግን ኮሪ ካብታ ከተማ ወፂኡ። ዋ ሓኪሉ፣ በቃ ካብታ ከተማ ሓኪሉ። ምሕካል ዝበሃል ትፈልጥዎ ዲኹም? በቃ ሓኪሉ፣ ሓኪሉ በቃ ነዛ ምሕረት ተገብረላ ከተማ ገዲፉ ሲ ናብ ሓንቲ ንእሽተይ ቆጥቋጥ በቃ ከጽልል ክኸሎ ንርኢ ማለት እዩ። ዋይ ውርደት! ከተማ እንከለካ፣ ድብላዕ ድስተ እንከለካ፣ ጽላል እንከለካ፣ ኩሉ ነገር እንከለካ ንምንታይ ኣብ ደገ ደውፅእ ኣለካ? ብጣዕሚ ዝገርም እዩ። እግዚኣብሔር ይመስገን። ዮናስ ከዓ ካብታ ከተማ ወፀ፣ ኣብ ወሰን ምብራቕ እታ ከተማ እውን ተቐመጠ። ኣብኣ ንርእሱ ዳስ ገበረ። ኣባይቲ እንከሎ ዳስ ገይሩ ነታ ከተማ ዝወርዳ ክርኢ ድማ ኣብ ትሕቲኡ ኣብ ጽላል ተቐመጠ። እግዚኣብሔር ኣምላክ ከዓ ንዮናስ ርእዩ ርእሱ ከተጽልለሉ እሞ ካብ ሕሰሙ ከተድሕኖ ኢሉ ጉልዒ ኣዳለወ። ኣብ ልዕሊኡ ድማ ኣዕበያ። ዮናስ እውን በታ ጉልዒ ኣዝዩ ተሓጎሰ። ግናኸ ንጽብሒቱ ምስ ወግሐ ኣምላኽ ሓሰኸ ኣዳለወ። ንሱ ኸዓ ነታ ጉልዒ ወቕዓ እሞ ነቐጸት። ፀሓይ ምስ ፈረቐት ድማ ኣምላኽ ውዑይ ንፋስ ምብራቕ ኣዳለወ። ፀሓይ ከዓ ንዮናስ ክሳዕ ዝሕለሉ ርእሱ ወቕዓቶ። ንሱ እውን ካብ ብህይወት ምንባርሲ ሞት ይሓይሽ ኢሉ ንነፍሱ ሞት ለመነ ይብለና። እግዚኣብሔር ይመስገን። ብጣዕሚ ዝገርም ነገር እዩ። ክሳዕ ክንድዚ ክሳዕ ዝሕለሉ ንገዛእ ርእሱ ሞት ክሳዕ ዝምነ እታ ጉልዒ እግዚኣብሔር እዩ ገይርዋ። እታ ጉልዒ ድማ እግዚኣብሔር እዩ ወሲድዋ። ነገር ግን በዚ ኩሉ ተሓዋዊስዎ ግን ነፍሱ ክሳዕ ክንድዚ ተጨኒቓ፣ ክሳዕ ክንድዚ ኣጉረምሪማ። እቲ ቀንዲ እንታይ እዩ እንድሕር ኢልና፣ በታ ከተማ እግዚኣብሔር ምሕረት ስለ ዝገበረላ ነታ ከተማ ምኹራይ እዩ እዚ ኩሉ ምፅእዎ። ራእይዎ ሳዕቤን ናይ ኩራ። ብምንታይ ጀሚሩ፣ ብምንታይ ወዲኡ ዮናስ ንርኣዮ ሕጂ። ከመይ እግዚኣብሔር ዝጥቀመሉ፣ እግዚኣብሔር ከዓ ከም ኣፍ እግዚኣብሔር ኮይኑ ዝኸይድ ዝለኣኽ ዝነበረ ሰብ፣ ሕጂ ግና ኣብ ጽላል ደይብላ ወይ ከዓ በዝን በዝን ፀሓይ እናሃረሞ ንፋስ እናሃረሞ ዘጉረምርም ሰብ፣ ንህይወቱ ድማ ሞት ዝምነ ሰብ። እቲ ምኽንያት ግን እግዚኣብሔር ነታ ከተማ ምሕረት ስለ ዝገበረላ፣ እዚ ጥፉእ ውሉድ ድማ እግዚኣብሔር ነዚ ውሉድ እዚ ምሕረት ስለ ዝገብረሉ እዩ እዚ ኩሉ ዝከራኸር ዘሎ። እግዚኣብሔር ይመስገን። ቤት እግዚኣብሔር ናይ ኩሉና እዩ። ናይ ኩሉ ሰብ እዩ። ናይ ኩሉ ሰብ፣ ናይ ኩሉ ሰብ። ኩሉ ሰብ እንተዝመጽእ መን ምሃበ ነይሩ? እዞም ኣብ ደገ ዘሎ ኩሎም ሓመሻሲ ቃል እግዚኣብሔር ክሰምዑ ኢሎም ኩሎም እንተዝመጹ መን ምሃበ? ደድመጸ ቃል ድማ ነንገለ ሰብ ከዓ ተንኪፉ ምወፀ ነይሩ። እግዚኣብሔር ይመስገን። ግን ኣምላኽ እተቐበሎ፣ ኣምላኽ ይቕረ ዝበለሉ፣ ኣምላኽ ምሕረት ዝገበረሉ ግን ሰብ እንድሕር ዝቃወም ኮይኑ፣ ኣብ ቤት እግዚኣብሔር ዝጠፍአ ውሉድ ዝቃወም እንድሕር ኮይኑ፣ ከመይ ገይሩ ሰብ ክመጽእ ይኽእል? ነገር ግን እግዚኣብሔር ይመስገን፣ ከምቲ ንዓይ ንዓኻትኩምን እግዚኣብሔር ምሕረት ዝገበረ፣ ንኹሉ ሰብ ምሕረት ክገብር ከም ዝኽእል ኣምላኽ ኣሚንና፣ ኣምላኽ እተቐበሎ ዌልካም ክንብሎ፣ ክንሓቕፎ፣ ክነፍቅሮ፣ እግዚኣብሔር ይመስገን፣ ፍቕርና ክንገልጸሉ፣ እዚ እቲ ትኽክል ዝኾነ ቃል እግዚኣብሔር። እግዚኣብሔር ይመስገን። ክብሪ ንኣምላኽ ይኹን። ወንጌል ከዓ እዚ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ እዚ ውሉድ እዚ ግን ሓዊ ብምምፅኡ ክኹሪ ከሎ ንርኢ ማለት እዩ። ኣክንዲ ባህ ዝብሎ መዋርስቲ ረኺበ ኣክንዲ ዝብል እግዚኣብሔር ይመስገን። ሓደስቲ ይብዝሑልና፣ እግዚኣብሔር ይመስገን። ጥፉኣት ይመለሱልና፣ እግዚኣብሔር ይባረኽ። ኣምላኽ ዝኾነ ይኹን ዓይነት ሓጢኣት ይቕረ ዝበል ኣምላኽ እዩ። ዝኾነ ይኹን ዓይነት፣ ጥራይ እቲ ሰብ ተነሲሑ ግቡእ ዝኾነ መንገዱ ይሓዝ። ንስሓ ማለት ቶታል መንገዲ ምቕያር፣ ሓሳብ ምቕያር እዩ። ናብ ኣምላኽ ጥራይ ሰብ ይመለስ። ትማሊ እንታይ ነይሩ ብዘየገድስ። እግዚኣብሔር ይመስገን። ኣብዚ ኮይና ግና ሰባት ኣይተዓናቕፍ። እግዚኣብሔር ይመስገን። ጥፉእ ውሉድ ግና ኣብ ቤት ኣምላኽ ኮይኑ፣ ኣብ ቤት ኮይኑ ሰብ ዝመልስ፣ ሰብ ዝዓግት። ስለዚ ዌልካም እንተበልና በረኸት እዩ። እግዚኣብሔር ይባረኽ። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ ዝጠፍኡ ክምለሱ ከለዉ ባህ ይበለና፣ ንተሓጎስ። ዝገበርዎ ዘጥፍእዎ ነገር ዶ ክህሉ ይኽእል እዩ? ኣምላኽ ተተቐቢልዎም ግን ተቐቢልዎም እዩ። ፊኒሽ፣ ፊኒሽ። ክብሪ ንኣምላኽ ይኹን። ክንጥንቀቐሉ ዘለና ነገር ኣሎ ዶ? እወ ኣሎ። ብዙሕ ነገር ክህሉ ከም ዝኽእል ርዱእ ነገር እዩ እዚ። ነገር ግን እቲ ልብና ግን ይረሖ፣ ልብና ግን ይከፈት። ኣምላኽ እተቐበሎ ምቕባል እዩ። እወ፣ እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ እዚ ውሉድ እዚ ሓዊ ብምምፅኡ ክኹሪ ከሎ ንርኢ ማለት እዩ። እግዚኣብሔር ይመስገን። ኮረየ ይብለና። ኣብቲ 15 ክምለስ እየ። 28፣ ንሱ ግና ኮረየ፣ ምእታው እውን ኣበየ፣ ምእታው ድማ ኣብዩ። ልክዕ ከምቲ ዮናስ ካብታ ከተማ ወፂኡ ዝሓከለ፣ እዚ ድማ ኣብ ደገ ሓኪሉ። ኖ፣ ኣይኣቱን እየ፣ ፍጹም ክኣቱ ይክእልን እየ። ዋይ ዘየእትወካ? ንምንታይ ዘይትኣቱ? ንምንታይ ዘይትዝምር? ንምንታይ ዘይትዕልል? ንምንታይ ቃል ኣምላኽ ዘይትሰምዕ? ንምንታይ ምስ ኣሕዋትካ ዘይትሓብር? እቲ ሕብረት ሓደ እቲ ዝጠቕመና ነገሩ እንታይ ይመስለኩም? እቲ ሕብረት ብሓባር ምንባርና፣ ብሓባር ምምላስና፣ ብሓባር ምእታውና ምውፃእና ንምንታይ ይጠቕመና እንድሕር ኢልና፣ እግዚኣብሔር ይመስገን፣ ህይወትና እናተሰርሐ እዩ ዝኸይድ። ትዕግስትና እናተሰርሐ እዩ ዝኸይድ። ንሰባት ዘለና ኣረኣእያ እናተሰርሐ እዩ ዝኸይድ። ኣብዚ ምዕራብ ዓለም ንሪኦ ዶ ከም ዘለና ግን ካብ ሰብ ድሙ፣ ከልቢ፣ እሲ ሓወቦኦም፣ እሲ ሓዎም፣ እሲ ሓፍቶም። ድሙ ኣለኒ፣ ከልቢ ኣለኒ። ንምንታይ እንድሕር ኢልና ሰብ ስለ ዝጸልኡ እዩ። በቃ እሱ ግን ስቕ ኢሉ ይሰምዖም። ከልቢ ስቕ ኢሉ ይሰምዓካ፣ ድሙ ድማ ስቕ ኢሉ ይሰምዓካ። እንድሕር ምስ ሰብ ትነብር ኣለኻ ግን ባህሪኻ እንዳተሰርሐ መንነትካ ሽዑ ኢኻ ትፈልጥ። መንነትካ ሽዑ ኢኻ ትፈልጥ። መንነትካ ብጎይታ ዘለካ መንነት ትዕግስቲ ኣለካ ድዩ? ፍቕሪ ኣለካ ድዩ? ዓቕሊ ኣለካ ድዩ? እቲ ኣብ ክርስቶስ ዝነበረ ሓሳብ ኣባኻ ይግለጽ ድዩ ኣይግለጽን? ኣብ ማእኸል ኣሕዋትካ ኢኻ ወይ ከዓ ኣብ ማእኸል ኣሕዋትካ እዩ ዝግለጽ። እግዚኣብሔር ይመስገን። ስለዚ ብሕታውነት ክዕብልለና የብሉን። ብሕታውነት፣ ብሕታዊ ምዃን፣ ገዛእ ርእስኻ ምፍታው፣ ምቾት፣ ኖ። እኳ ደኣ ምስ ኣሕዋትና እናተፋቐርና፣ እናዓለልና፣ እናምለኽና፣ ቃሉ እንዳሰማዕና፣ እናምለኽና፣ ንህይወት እንጆይ እንዳገበርና፣ ኣብዚ ዝጀመርናዮ ህይወት ኣብ ሰማይ ከም ንቕጽሎ እናሓሰብና፣ እግዚኣብሔር ይመስገን። ኣየ ናይታ ቀዳመይቲ ቤተ ክርስቲያን ታሪኽ ጠፊኡ ደሎ፣ እቲ ፍቕሪ ጠፊኡ፣ እቲ ሕብረት ጠፊኡ፣ እቲ ሓቢርካ ምንባብ፣ እቲ ሓቢርካ ምጽላይ፣ እቲ ሓቢርካ ምምላኽ፣ እቲ ሓቢርካ ንጎይታ ምግልጋል እናጠፍአ፣ እናጠፍአ፣ ንሕና እናለመድናዮ፣ እናለመድናዮ፣ ሰብ ብሕታዊ እንዳኾነ፣ ገዛእ ርእሱ እናፈተወ፣ በጀካ ንገዛእ ርእሳዊ ተኮር ዝኾነ ህይወት ካልእ ዘይብሉ እንዳኾነ ህይወትና ይኸይድ ኣሎ። ንመለስ ናብታ ቀዳመይቲ ቤተ ክርስቲያን፣ ንመለስ ናብቶም ናይ እምነት ኣቦታት፣ ንመለስ ናብ ቃሉ። እግዚኣብሔር ይመስገን። ብሕታውነት ካብ ህይወትና ነርሕቆ። ክርስትና ብሓደ ትጓዓዞ ናብራ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ሰብዚ ሓዊ ምስ መጸ ኣይኣቱን ኢሉ። እዚ እውን ኣብ ደገ ሓኪሉ ምእታው ኣበየ እዩ ዝብለና ዘሎ። እግዚኣብሔር ይመስገን። ስለዚ ህይወትና ካብ ኣብ ሕብረት ምንባር ወጻኢ ምርጫ የብላን ህይወትና። ኖ ወይ። ካብ ሕብረት ወጻኢ ምንባር፣ ካብ ሕብረት ወጻኢ ምንባር ምርጫ የብልናን። ህይወትና ኣብ ሕብረት እያ ትምቅር። መልክዕ ህይወትና ሕብረት እዩ። ክብሪ ንኣምላኽ ይኹን። እግዚኣብሔር ይባረኽ። ስለዚ እዚ ሰብዚ ግን ቀዳማይ ኮርዩ፣ ካልኣይ ድማ ምእታው ኣበየ ይብለና። ናብቲ ሓጎስ ዘለዎ፣ ናብቲ ዕልልታ ዘለዎ፣ ናብቲ ሞይቱ ዝተንስአ ሰብ፣ ናብቲ ጠፊኡ ዝነበረ ተመልሰ ሰብ፣ ናብቲ ኣብቲ ቤት ኣምላኽ ወይ ከዓ ኣብቲ ቤት ደሎ ሓጎስን ዕልልታን ምእታው ኣብዩ። በቃ ንምንታይ ይመጽእ? በዓል ክስቶ ከለዉ ደኣ ከመይ ኢልና ንመጽእ? ከምኡ ድብል ሰብ ኣይሰኣኒ። በዓል ክስቶ ከለዉ፣ በዓል ክስቶ ከለዋ፣ በዓል ክስቶ ከለና፣ ንሕና እዚ ናይ ካልእ ዘረባ እዩ። ከም ውሉድ ኣምላኽ ግን በዓል ክስቶ መገላግልትኻ እዮም፣ በዓል ክስቶ መገላግልትኻ እየን፣ በዓል ክስቶ ናይ ሓባር መዋርስኻ እዮም። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ስለዚ እዚ ቆልዓ እዚ ወይ ከዓ እዚ ውሉድ እዚ ኣብዚ ከሎ፣ ኣብ ማእከል ከሎ ክኣቱ ኣይክእልን እየ እዩ ዝብል ዘሎ። ክትኣቱ እምበር ኣለካ፣ ከተድምቆ እምበር ኣለካ ነቲ ኣምልኾ። ክትኣቱ እምበር ኣለካ፣ ጥልቂ እምበር ክትኣቱ ኣለካ፣ ክትሕጎስ እምበር ኣለካ። ክብሪ ንኣምላኽ ይኹን። እግዚኣብሔር ይባረኽ። ስለዚ ካብ በዓል ክስቶ ዝበሃል ውፃእ ሓወይ። ምኽንያት ኣይትግበር፣ ንጥፍኣት ምኽንያት፣ ንኹራ ምኽንያት ኣይትድለ። እኳ ደኣ ኣብ ኩራኻ ፀሓይ ኣይዕረብካ፣ ኣይዕረብኪ፣ ኣይዕረበና ንኹልና። ክብሪ ንኣምላኽ ይኹን። እግዚኣብሔር ይባረኽ። ስለዚ ጎይታ ወንጌል ዮሃንስ ምዕራፍ 10:16 ከምዚ ኢሉ፣ እግዚኣብሔር ይመስገን፣ ካብዚ መጓሰ እዚ ዘይኮና ካልኦት ኣባጊዕ ኣለዋኒ፣ ንኣታተን ድማ ከምፅአን እየ፣ ቃለይ እውን ክሰምዓ እየን። ሓደ መጓሳ ክኾና፣ ጓሰአን ድማ ሓደ። እቲ ኣቦ እኮ ማእኸል እዩ ዘሎ፣ እቲ ኣቦ እኮ ኣብቲ ውሽጢ እዩ ዘሎ። እግዚኣብሔር ይመስገን። ስለዚ ካልኦት እንተመፃ መዋርስኻ እየን። ካልኦት እንተመፁ መዋርስና እዮም። እግዚኣብሔር ይመስገን፣ መገላገልትና እዮም። ክብሪ ንኣምላኽ ይኹን። እንተኾነ ግን እሱ ክሳዕ ደሎ ክኣቱ ኣይክእልን እየ ክብል ከሎ፣ ንምንታይ? ኣብ ቤቱ ስለ ዝጠፍአ እዩ፣ ካብ ጸጋ ስለ ዝጎደለ እዩ። እግዚኣብሔር ይመስገን፣ ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ ጳውሎስ እውን ሮሜ 12 ምዕራፍ 12 ቁጥሪ 15፣ ምስቶም ዝሕጎሱ ተሓጎሱ፣ ምስቶም ዝበኽዩ ድማ እንታይ ግበሩ? ብኸዩ። እወ፣ ንሓድሕድናሲ ሓዘን ክህሉ ከሎ ንሓድሕድና ክንተሓዛዘን፣ ሓጎስ ክህልወና ከሎ ከዓ ብሓባር ኮይንና ክንሕጎስ ናይ እግዚኣብሔር ፍቓድ እዚ እዩ። እዚ ሰብዚ ግን ኣብ ቤት ኣቦኡ ሓጎስ እንከሎ ኣይኣቱን እየ ፍጹም ክብል ከሎ፣ እቲ ምኽንያት ልባዊ ምጥፋእ ስለ ዝነበሮ ጥራይ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ክብሪ ንኣምላኽ ይኹን። እዚ ጥፉእ እዚ ክምለስ እዩ ሎማዓንቲ። ኣሜን ዶ? እዚ ጥፉእ እዚ ካብ ምኽንያት ክወፅእ እዩ። እዚ ጥፉእ እዚ ካብ ምኽንያት በቃ። እዚ ቆልዓ እዚ ከሎ ከመይ ገይረ ክኣቱ? በዓል ክስቶ ከሎ ከመይ ገይረ ከገልግል? ከምዚ ከምዚ እንከሎ ከምዚ ከምዚ ከመይ ገይሩ ይኸውን? ኣብዚ ቤት ኣምላኽ ከምዚ ይምጻእ ድዩ? ይምጻእ እወ። ይምጻእ እዩ። ይምጻእ እዩ። ምኽንያት ኣይትግበር። ሓደ ሓደ ግዜ ብጣዕሚ ዝገርም ነገር እኳ እዩ። ብጣዕሚ እቲ ዕሽነትናሲ ብጣዕሚ ዝገርም እዩ። ንቤትናሲ መለንኪኖ ጌርና ኢና እኮ ነፍርስ ሓደ ሓደ ግዜ። መለንኪኖ ትፈልጥዎ ኢኹም ምሽ? መለንኪኖ። መለንኪኖ እምኒ መፈንቀሊ ማለት እዩ። እቲ መለንኪኖ ስርሑ ምፍራስ ኣይኮነን። እቲ መለንኪኖ እምኒ ኣምጺኻ ወይ ከዓ ንእምኒ ፍሒርካ ኣውጺኻሲ መስርሒ ገዛ እዮም ጥቀሙሉ ዓድና። ኣይኮነን? ሓደ ሓደ ግዜ ግን ንቤትና ንህይወትናሲ መለንኪኖ ነእቱ። ኣብ ጎይታ ኣለና እንዳልናሲ ናይ ሓሳብ ሰይጣን ዝኾነ ሓሳብ ሒዝና ንመጽእ። ከም ገለ ኢሉ ሰይጣንሲ ሓደ ሓደ ግዜ ይካረየካ በቃ። ትፈልጥዎ ዲኹም? ይካረየካ በቃ፣ ተወጢሕካሲ እሱ ይዝውረካ፣ እስኻ ድማ ትኸይድ። ትኸይድ በቃ፣ ትኸይድ፣ ትኸይድ። ኣቱም ኣሕዋተይ፣ ጎይታ ይካረየና። ክብሪ ንኣምላኽ ይኹን። ጎይታ ይካረየና፣ ጎይታ ይጠቐመልና። ክብሪ ንኣምላኽ ይኹን። የሱስ ጎይታ እዩ። ንሰይጣን ዕድል ዝበሃል ኣይትሃብ። ንዓለም ዕድል ዝበሃል ኣይትሃብ። ንኹራ ዕድል ዝበሃል ኣይትሃብ። ስለዚ ብኻልእ መንገዲ ኩራ ማለት ሰይጣን ይካረየካ በቃ። ይካረየካ፣ ይዝውረካ፣ ከምዚ በዓል ቴዲ ታክሲ ሒዞም ገለ ሰባት ናብ ዝደለዩ ደብጽሕዎም። በቃ ነዝደለየ ይገብረካ፣ ምስ ደለየ ይምንጭተካ፣ ምስ ደለየ የባእሰካ፣ ከምዝን ከምዝን ይገብረካ በቃ። No way፣ ዕድል ኣይትሃቦ። ዕድል ኣይንሃብ። ክብሪ ንኣምላኽ ይኹን። የሱስ ጎይታ እዩ። እግዚኣብሔር ይባረኽ። ስለዚ ኣብ ሓድሽ ኪዳን እቲ ኩሉ ትእዛዛት ወይ ከዓ እቲ ኩሉ ሕግታት፣ እቲ 10 ወርቃዊ ሕግታት ንበሎ፣ እቲ 600ን ገለን ትእዛዛት ንበሎ፣ ብኩሉ ጎይታ የሕጽር ኣቢሉሲ ሓጺር ገይርዎ። ንኩሉ ወዲኡ፣ ንኩሉ እግዚኣብሔር ይመስገን መሊሱ ኣብ ፍቕሪ ጠቕሊልዎ። እግዚኣብሔር ይባረኽ። ክብሪ ንኣምላኽ ይኹን። ናይ ሓድሽ ኪዳን ትእዛዝ ፍቕሪ እያ። እግዚኣብሔር ይባረኽ። ሎሚ ዘይተፋቐርካ መዓስ ኢኻ ክትፋቐር? መዓስ ኢና ክንፋቐር? ያ፣ ምስ ኣንስትና ሎሚ ዘይተፋቐርና መዓስ ኢና ንፋቐር? ምስ ሰብኡትክን ሎሚ ዘይተፋቐርክን መዓስ ኢኽን ትፋቐራ? ከምቲ ዝበልኩኹም እታ ህይወት ሓንቲ እያ። ህይወትካ ተጠቐመላ፣ መዓልታትካ ተጠቐመላ ሓወይ፣ ንጠቐመላ። እግዚኣብሔር ይመስገን። ኣይትምለስን እያ እዛ መዓልቲ እዚኣ። ብጽልኢ ተሓሊፍካያ ተነሲሕካ ኣይትመልሳን ኢኻ። ብፍቕሪ እንተሓሊፍካያ ግና ባህ እንዳበለካ ክትነብር ኢኻ። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ ፈሪሳውያን ወንጌል ማቴዎስ ምዕራፍ 22 37፣ 38 ክሳዕ 9 ከምዚ ኢሎም ሓቲቶሞ። እታ ዝዓበየት ሕግሲ ወይ ከዓ እታ ዓበየት ትእዛዝ እንታይ እያ ኢሎሞ። ንእግዚኣብሔር ኣቦኻ ብምሉእ ልብኻን ብምሉእ ሓሳብካን ኩሉ እንትናን ስዓቦ፣ እታ እትመስላ ካልኣይታ ድማ ንብጻይካ ከም ነፍስኻ ጌርካ እንታይ ግበሮ? ኣፍቅሮ። ፍቕሪ ዝበሃል እዚ ኣብ ቤቱ ዝጠፍአ ውሉድ ኣይረኣዮን እዩ። ፍቕሪ ዝበሃል የብሉን። ስለዚ እዩ ዝማጎት ደሎ። ኣብ ሓድሽ ኪዳን ግን ንኹሉ ጥቕልል ኣቢሉ ዝሃበና እግዚኣብሔር ይመስገን። ክብሪ ንኣምላኽ ይኹን። ኣቱም እግዚኣብሔር፣ እግዚኣብሔር እኮ ከመይ ገይሩ የፍቂርና። እግዚኣብሔር ይባረኽ። ከመይ ዝገበረ ፍሉይ ዝኾነ ፍቕሪ እኮ እዩ ኣፍቂርና። ፍሉይ ዝኾነ ምክንኻን እኮ እዩ ዝከናኸነና። ፍሉይ ዝኾነ እግዚኣብሔር ይመስገን ዕላማን ራእን እኮ እዩ ኣብ ህይወት ነፍሲ ወከፍና ዘለዎ እግዚኣብሔር። እግዚኣብሔር ይመስገን። እቲ ዘፍቀረና ብደሙ ድማ ዝሓጸበና እዩ ዝብለን ራእይ ዮሃንስ። እግዚኣብሔር ይባረኽ። ክብሪ ንኣምላኽ ይኹን። እግዚኣብሔር ይባረኽ። ስለዚ ፍቕሪ ዝበሃል ዘይብሉ ኣብ ቤት እንከሎ፣ ኣብ ቤት ኣምላኽ እንከሎ ፍቕሪ ዘይብሉ ኣማኒ፣ ፍቕሪ ስለ ዘይብሉ ድማ ሓዊ ክመጽእ ከሎ ከቢድዎ ወይ ከዓ ተሸጊሩ ማለት እዩ። እግዚኣብሔር ይመስገን። እታ ናይ መወዳእታ ሓሳብ፣ እታ ናይ መወዳእታ ድማ ኣብታ 28 እንታይ ትብል? ብኣ ክጥቕልል እደሊ። ክብሪ ንኣምላኽ ይኹን። ከምዚ ይብለና፣ ንሱ ግና ኮረየ፣ ምእታው እውን ኣበየ፣ ኣቦኡ ኸኣ ወጺኡ ለመኖ። ኣታ እግዚኣብሔር ከመይ ዝበለ ፍቕሪ እዩ ዘለዎ። ኣቦኡሲ ወጺኡ እኮ እዩ። ነቲ ሓደ ወጺኡ እንዳጎየ ሰዓሞ ወይ ከዓ እንዳጎየ ሓቑፈ እዩ ዝብለና። ነቲ ቀዳማይ ዝጠፍአ እግዚኣብሔር ይመስገን። ደንገጸሉ፣ ጎዩ ኸኣ ብኽሳዱ ሓኒቑ ሰዓሞ ይብለና ነቲ ሓደ። ነዚ ድማሲ ኮርዩ ከም ዘሎ ምስ ፈለጠ፣ ኣብ ደገ ከም ዘሎ ምስ ፈለጠሲ ወጺኡ ለመኖ እዩ ዝብለና። እግዚኣብሔር ይመስገን። ኣምላኽ እኮ እግዚኣብሔር ይመስገን፣ እግዚኣብሔር መቸስ ከም ሰብ ኣይኮነን። ድወፅእን ድኣቱን ኣምላኽ ኣይኮነን እግዚኣብሔር። እግዚኣብሔር ብሓደ ግዜ ንኹሉ ክቆጻጸር ዝኽእል ኣምላኽ እዩ። ነገር ግን እግዚኣብሔር ይመስገን ኣብቲ ሓሳብካ ይኣቱ እግዚኣብሔር፣ ይድግፈካ። እንዳባር ተኣትኻ፣ እንዳባር ኣትዩ እግዚኣብሔር ይጽዋዓካ። ካብ ጸጋ ተጎደልካ፣ ካብ ጸጋ ክትምለስ እግዚኣብሔር ይምዕደካ። ከምዚ እንተበልካ እግዚኣብሔር በቲ ኸይዱ እንታይ ገብረካ? ይጽዋዓካ። ክብሪ ንኣምላኽ ይኹን። ስለዚ ውሉዱ ድማ ኣብ ደገ ኮሪ ከም ዘሎ ምስ ፈለጠ፣ እግዚኣብሔር ድማ ወፂኡ እንታይ ገበሮ? ለመኖ። ኣቱም እግዚኣብሔር ይጥፋእ ኢሉ ኣይገድፈካን እዩ እግዚኣብሔር። እዚ ወደይ መዓስ ኮን ይምለስ? እዛ ጓለይ መዓስ ኮን ትምለስ? እዚ ህዝቢ መዓስ ኮን ይምለስ ይድብል እግዚኣብሔር። እግዚኣብሔር ይባረኽ። ስለዚ ወፂኡ ለሚንዎ። ክብሪ ንኣምላኽ ይኹን። እዚ እንታይ እዩ እንድሕር ኢልና፣ ፍቕራዊ ናይ ቃላት ኣጠቓቕማ። በቃ ፍቕራዊ ዝኾነ ሓልዮት፣ ፍቕራዊ ዝኾነ ጉስነት፣ ፍቕራዊ ዝኾነ እግዚኣብሔር ይመስገን ልመና እዩ ዝልምኖ ዘሎ። ወደይ፣ እዚ ኩሉ እኮ ናትካ እዩ። እዚ ኩሉ እኮ ናትካ እዩ። እዚ ኩሉ እኮ ናትካ እዩ። እሱ ግና ሞይቱ ነይሩ ተንሲኡ፣ ጠፊኡ ነይሩ ከዓ ተረኺቡ። ስለዚ ክንሕጎስን ባህ ክብለናን ይግባአና እዩ። እግዚኣብሔር ይመስገን ኣብቲ ዘለዎ ኸይዱ፣ ጠፊኡ ከሎ፣ ርሒቑ ከሎ፣ ነገር ግን እግዚኣብሔር ቀሪብዎ። ስለዚ ኣምላኽ ብዙሕ ሰዓን ብዙሕ መንገድን ኣብ ዘለናዮ መጺኡ ይቐርበና እዩ። ልብና ክሽፍት ከሎ፣ ልብና ክጠፍእ ከሎ፣ ልብና ክርሕቕ ከሎ፣ ልብና ክሽፍት ከሎ፣ ልብና ካብ ቤት እግዚኣብሔር፣ ልብና ካብ ኣምላኽ ኣዝዩ ክርሕቕ ከሎ፣ ኣምላኽ ግን ብዙሕ መንገዲ፣ ልዕሊ ኩሉ ናይ እግዚኣብሔር መንፈስ ኣብ ውሽጥና ኣሎ። ዝኸሰካ፣ ዝመልሰካ፣ ዘጸናንዓካ፣ እግዚኣብሔር ይመስገን። ብኡ ድማ ኣምላኽ ብዙሕ መንገዲ ገይሩሲ ናባኻ ይቐርብ፣ ይልምነካ እዩ እግዚኣብሔር። ስለዚ መጺኡ ለሚንዎ። ፍቕሪ እግዚኣብሔር ኢና ንርኢ ኣብዚ። ምሕረት እግዚኣብሔር ኢና ንርኢ ኣብዚ። ክብሪ ንኣምላኽ ይኹን። ኣምላኽ ብዝወፀኻዮ ክትጠፍእ ኣይደልን እዩ እግዚኣብሔር። ብዝወደቅካዮ ውድቀት ኣይደልን እዩ፣ ብኡ ጌርካ ክትከይድ ኣይደልን እዩ እግዚኣብሔር። እኳ ደኣ እግዚኣብሔር፣ ክብሪ ንኣምላኽ ይኹን፣ ወፂኡ ለመኖ ይብለና። ፍቕራዊ ልመና፣ ኣባታዊ ልመና፣ ኣብ መንጎ ውሉድን ውላድን ደሎ ፍቕሪ መግለጺ ብዝኾነ ልመና ገይሩ ክልምኖ ከሎ ንርኢ። I think ክሓስብ ከለኹስ በቃ ከምዚ ንደቅና ሕቑፍ ኣቢልና ናብ ሓቂ ክንመልሶም እንጽዕር፣ ልክዕ ከምኡ ገይሩ ድማ እግዚኣብሔር እቲ ኣባታዊ ፍቕሩ ገይሩሲ፣ "ወደይ፣ እዚ እኮ ናትካ እዩ። እተን ከብቲ ናትካ እየን። እዚ ገዛ ናትካ እዩ። እዚ ጥሪት ናትካ እዩ። እዚ ገንዘብ ናትካ እዩ። እዚ ንዚ ናትካ እዩ። ስለዚ ካብዚ እኮ ኩሉ ዝደለኻዮ ክትጥቀም ትኽእል ኢኻ" ድብሎ ደለይ ዝስምዓና ኣነ እግዚኣብሔር ይመስገን። ፍቕራዊ ኣጠቓቕማ በቃ ኣብ መንጎ ውሉድን ወላድን ብዘሎ፣ "ወደይ፣ እዚ ናትካ እዩ። ጓለይ፣ እዚ ናትኪ እዩ። ውሉደይ፣ እዚ እኮ ናትካ እዩ። ካልእ ወራሲ የብለይን።" ክብሪ ንኣምላኽ ይኹን። እግዚኣብሔር ይባረኽ። ኣምላኽ ብክርስቶስ ኢየሱስ ዘይሃበና ነገር እኮ ምንም እኮ የለን። ዘይተገልጸልና፣ ዘይበጻሕናዮ ተዘይኮይኑ፣ ኣምላኽ እኮ ብክርስቶስ ኢየሱስ ኩሉ ሂብና እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ነቲ ሓደ ወዱ ካብ ሃበናስ ክሳዕ ክንደይ ደኣ ኩሉ ምስኡ ዘይሂበና? ሮሜ ምዕራፍ 8። ነቲ ሓደ ወዱ ካብ ሃበናሲ ኩሉ ደኣ ክሳዕ ክንደይ ምስኡ ደሂበና? ኩሉ ተዋሂብና እዩ። ብሰንኪ ድኻምና ዘይተገልጸልና ተዘይኮይኑ፣ ዘይተዋህበና ነገር፣ ኣምላኽ ዝፈቐዶ ዘይተዋህበና ምንም የብልናን። ነቲ ሓደ ወዱ ካብ ሃበና፣ ዘድልየና ኩሉ ከዓ ምስኡ እግዚኣብሔር ይህበና። ክብሪ ንኣምላኽ ይኹን። እግዚኣብሔር ይባረኽ። ኢየሱስ ጎይታ እዩ። ስለዚ ኣብ መወዳእታ እግዚኣብሔር ይመስገን፣ "ንስኻ ወደይ፣ ንስኻ ኩሉ ሳዕ ምሳይ ኢኻ፣ ምሳይ ኣሎኻ፣ ናተይ ዘበለ ናትካ እዩ። እዚ ሓውኻ ግና ሞይቱ ነይሩ እዩ፣ ሓው እዩ፣ ጠፊኡ ነይሩ እዩ፣ ተረኺቡ እሞ ክንሕጎስን ባህ ክብለናን ይግብኣና እዩ።" ክንሕጎስን ባህ ክብለናን ይግብኣና እዩ። ሓወይ፣ ክትሕጎስ ባህ ክብለካን ኣብቲ ሓጎስ ኣቦኻ ተሳታፊ ክትከውን፣ ኣብቲ ሓጎስ ኣቦኺ ተሳታፊት ክትኮኒ፣ ኣብቲ ሓጎስ ኣቦና ተሳተፍቲ ክንከውን፣ እዚ እዩ እቲ ሙሉእ ፍቓድ እግዚኣብሔር። ክንሕጎስ፣ ኣብ ቤት ኣምላኽ ክንሕጎስ፣ ኣብ ቤት ኣቦና ክንሕጎስ፣ ንኣምላኽ ብሓባር ከነምልኾ፣ ንኣምላኽ ብሓባር ከነምልኾ፣ ንኣምላኽ ብሓባር ከነገልግሎ፣ ንኣምላኽ ብሓባር ከነሐግሶ፣ ኣብ ቤት ኣቦና ድማ እግዚኣብሔር ይመስገን ተኻፈልቲ ምዃንና ፍለጠና። እግዚኣብሔር ይባረኽ። ሓላፍነትና ድማ ክንዋጻእ። ክብሪ ንኣምላኽ ይኹን። ኣብቲ ሓጎስ ኣቦኻ ክትሳተፍ ይግብኣካ እዩ። እግዚኣብሔር ይባረኽ። ስለዚ ይመስለኒ ኣቦኡ ሓቒፉ ፍቕራዊ መግለጺ ተጠቒሙ ኣባታዊ ሓልዮቱ እናገለጸ ክምዕዶ ከሎ፣ ክነግሮ ከሎ፣ እዚ ውሉድ እዚ ኣይምለስን ዶ መስለኩም? ይምለስ እምበር፣ ይምለስ እምበር። ኣቦኡ ዘይሰምዕ ውሉድ ኣለና ድዩ? ኣቦኡ እናረኣዮ፣ "ውሉደይ፣ እዚ እኮ ናትካ እዩ፣ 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 እዚ እኮ ናትካ እዩ" እንዳሎ ብፍቕሪ ድማ እናረድኦ፣ ስለዚ ክትሕጎስ፣ ምሳና ክትሕጎስ ይግብኣካ እዩ ክብሎ ከሎሲ፣ ልቡ ኣይምለስን ዶ? ይምለስ እምበር። ዝወደቐስ ኣይምለስን ዶ? መንገዲ ተጋግየኸ፣ ዝወደቐስ ኣይትንስእን ዶ? መንገዲ ተጋግየኸ ኣይምለስን ዶ? ይምለስ እምበር። ይምለስ እምበር። ሕጂ እንታይ ደኣ እምን፣ እግዚኣብሔር ይመስገን፣ እዚ ውሉድ እዚ ናብቲ ዝነበረ ሓጎስ ናብ ኣቦኡ ከም ዝኣተወ። ክብሪ ንኣምላኽ ይኹን። ናብ ኣቦና ንመለስ። ዝጠፋእኻ ተመለስ። ምኽንያት ትደሊ ዘለኻ ተመለስ። ብተፈላለየ መንገዲ ብሰባት ዝተዓንቀፍካ ተመለስ። ነወይ ምስክር ኣይኮኑኻን እዮም እሶም። ጠበቓ የብልካን። ጠበቓ የብልካን። እቲ ዝበለጸ ግን ኣብ ኮራኹም ጸሓይ ኣየዕረብኩም ጽሑፍ እዩ። ቤት ኣቦኻ ተመለስ። ያ፣ ቤት ኣቦኻ ተመለስ። ቤት ኣቦኻ እንጆይ ግበሮ። እንጆይ ግበሮ፣ እንጆይ ግበሮ። ንምንታይ ብደገ ትወጽእ? ንምንታይ ኣብ ደገ ንፋስ ሃርመካ? ንምንታይ ንዓለም ትቃላዕ? ንምንታይ ንሰይጣን ትቃላዕ? ንምንታይ ንስጋ ትቃላዕ? ንምንታይ ንተፈላለየ ንፋስን ማዕበልን ትቃላዕ? ኣብ ቤት ኣቦኻ ግን ሓጎስን ዕልልታን ምስጋናን እዩ ዘሎ። ክብሪ ንኣምላኽ ይኹን። ብሓባር ናብቲ ሓጎስ፣ ብሓባር ናብቲ ዕልልታ፣ ብሓባር ናብቲ ምስጋና፣ ብሓባር ናብቲ ዘሎ መዝሙር፣ ብሓባር ናብቲ ዘሎ እግዚኣብሔር ይመስገን ብምኽንያት ጥፉእ ምምላሱ ዝተገብረ ግብጃ ኩሉ እግዚኣብሔር ይመስገን ናይ ዕድመ ካርዲ ዝቦ ዘሎ ወደይ እቶ። ብሓባር ንእቶ። ነቲ መዝሙር ነድምቆ፣ ነቲ ሓጎስ ነድምቆ፣ ነቲ ዕልልታ ነድምቆ፣ ነቲ ዘሎ ጽቡቕ ሃዋሁ ነድምቆ። ክብሪ ንኣምላኽ ይኹን። የሱስ ይባረኽ። እግዚኣብሔር ይባረኽ። ክብሪ ንኣምላኽ ይኹን። የሱስ ጎይታ እዩ። ጎይታ የሱስ ይባርኩም። እግዚኣብሔር ይመስገን። ሃሌሉያ። እስከ ንኣምላኽ ከነመስግን ኢና። ሃሌሉያ። ሃሌሉያ። እስከ ኩልና ብልብኹም መንገድኹም ሕሰቡ እንዲ ዝብል ናይ እግዚኣብሔር ቃል። እስከ ንሕሰብ ንተወሰነ ደቃይቕ። እግዚኣብሔር ይመስገን ካብ ዘለናዮ እሞ ተንስእ ንኽብሪ ኣምላኽ። እግዚኣብሔር ይመስገን ኣብ ቤት ኣምላኽ ኣለና። እዚ ድማ ጥርጥር የብሉን። ግን ኣምላኽ ይደሊ ኣሎ። እግዚኣብሔር ይመስገን። ከምቲ ብኣካል ኣብ ቤት ኣምላኽ ዘለና፣ ከምቲ ብኣካል ኣብ ቤተ ክርስቲያን ዘለና፣ ብልብና ድማ እግዚኣብሔር ይመስገን ኣብ ቤት ኣምላኽ ክንህሉ፣ ብልብና ድማ ኣብ ቤት ኣምላኽ ክንህሉ እግዚኣብሔር ይመስገን። ብውሽጥና ድማ ኣብ ቤት ኣምላኽ ክንህሉ፣ ጥፉእ ውሉድ ዘይኮነስ እግዚኣብሔር ይመስገን ሓጢኣቱ ዝተሓድገሉ፣ ሓላፍነቱ ድማ ዝዋጻእ ሰብ፣ ዝተመልሰ ውሉድ ኮይንና ደው ክንብል ፍቓድ እግዚኣብሔር። እግዚኣብሔር ይባረኽ። እስከ ልብና ንሕሰብ፣ ካብ ምኽንያት ንውጻእ፣ ካብ ምኽንያት ንውጻእ። ካብ ምኽንያት ወጺና እግዚኣብሔር ይመስገን ብዛዕባ ኣብ ቤት ኣቦና ዝግበር ሓጎስ ንሕሰብ። ተኻፈልቲ ድማ ንኹን፣ ብልብና ንካፈል፣ ብሓሳብና ንካፈል። እግዚኣብሔር ይመስገን። ንህይወት ድማ እንጆይ ንግበሮ ኣብ ቤት ኣምላኽ። ነስተማቕሮ ንክርስትና፣ መልክዕ ክርስትና ይምጻእ። እግዚኣብሔር ይመስገን። እቲ ቅኑዕ ዝኾነ መልክዕና፣ እቲ ቅኑዕ ዝኾነ መልክዕና እግዚኣብሔር ይመስገን። ቅኑዕ ዝኾነ ኣምላኽ ዝደልዮ ከም ከም ቃሉ ዝኾነ እግዚኣብሔር ይመስገን። ሃሌሉያ። እግዚኣብሔር ብጀካኻ ውሉድ የብሉን። እግዚኣብሔር ብጀካኻ ውሉድ የብሉን። ብጀካና ውሉድ የብሉን እግዚኣብሔር። እግዚኣብሔር ይመስገን። ሃሌሉያ። ውሉዱ ክትኮኖ እዩ ነቲ ሓደ ወዱ ካብ ሰማይ ልኢኹ ናብ ምድሪ ኣምጺእዎ። እግዚኣብሔር ይባረኽ። ሃሌሉያ። ስለዚ መሰል ውልድነትካ ሓደ እኳ ኣይዘርፍካ። መሰል ውልድነተይ ሓደ እኳ ኣይዘርፈኒ። መሰል ውልድነትኩም ሓደ እኳ ኣይዘርፍኩም። ንስኻ ውሉድ ኣምላኽ ኢኻ። ንስኺ ውሉድ ኣምላኽ ኢኺ። ንሕና ውሉድ ኣምላኽ ኢና። ማንም ኣይዘርፈና። ማንም ኣብ ደገ ኣየውፅኣና። ማንም ንፋስ ኣይህርመና። ማንም ምስ ሓውና ምስ ሓፍትና ኣየባእሰና። ውሉድ፣ ካብ ውሉድ ዝዓቢ ነገር የለን። ካብ ውሉድ ኣምላኽ ምዃን ዝበልጽ የለን። ስለዚ በዚ ውልድነት እዚ ክትሕጎስ፣ በዚ ውልድነት እዚ ባህ ክብለካ፣ ኣብ ቤት ኣቦኻ ዝግበር ዘበለ ኩሉ ድማ ከም ቤት ኣቦኻ ኾንካ ክትገብር፣ ተሳታፊ ክትከውን እግዚኣብሔር ይደልየካ። ናብ መሰል ውልድነት ክትኣትዉ ዕድል ዘይረኸብኩም እንተለኹም፣ ናብዚ ቤት ሓጎስ ክትኣትዉ ዕድል ዘይረኸብኩም እንተለኹም፣ ብተፈላለየ ምኽንያት ካብ ቤት ኣምላኽ ወፂኹም፣ ካብ ህልውና ኣምላኽ ወፂኹም ገዛእ ርእስኹም ትነብሩ ዘለኹም፣ ኣምላኽ እታ ናይ ምሕረት ኢዱ ዘርጊሑ ይጽበየኩም ኣሎ። መንግስቲ ኣምላኽ ንዓኻ እያ ተሰሪሓ። መንግስቲ ኣምላኽ ንዓኻ እያ ተዳልያ። ሓደ ክጠፍእ ኣይደልን እዩ እግዚኣብሔር። ስለዚ ክቡር ሓወይ፣ ናብ ኣምላኽካ ተመለስ፣ ናብ ፈጣሪኻ ተመለስ፣ ናብ መድሕንካ ተመለስ። ተመለስ ናብ ቤት እግዚኣብሔር፣ ተመለስ ናብ ቤተ ክርስቲያን፣ ተመለስ ናብቲ ህያው፣ ናብቲ ኩሉ ዝኽእል ኣምላኽ። ምናልባት በዚ እዋን እዚ ንጎይታናን መድሓኒናን የሱስ ክርስቶስ ዘይተቐበለ ሰብ ኣብ መንጎና እንተሎ፣ ናብዚ ቤት ሓጎስ ክኣቱ ዘይከኣለ፣ ናብዚ ሓጎስን ዕልልታን ዝመልኦ ቤት ኣምላኽ ክኣቱ ዘይከኣለ፣ ሰማያዊ ቤት ኣምላኽ ማለት እየ፣ ኣብ መንጎና እንተለኹም፣ እግዚኣብሔር ኢዱ ዘርጊሑ ይጽበየኩም ኣሎ። ይጽበየካ ኣሎ ሓወይ፣ ይጽበየካ ኣሎ ሓፍተይ። እቲ ናይ ምድሓን ኣፍ ደገ ተኸፊቱ ኣሎ። ወደይ ሎሚ ዶ ይድሕን፣ ጓለይ ሎሚ ዶ ትድሕን ኢሉ እግዚኣብሔር ይጽበየካ ኣሎ። ክፈጥረካ ከሎ እግዚኣብሔር ንሰይጣን ኣይፈጠረካን፣ ንዓለም ኣይፈጠረካን፣ ንገሃነም ኢሉ ኣይፈጠረካን እግዚኣብሔር። እግዚኣብሔር ንኽብሩ እዩ ፈጢርካ ሓወይ። ስለዚ ምናልባት ንጎይታ ክቕበል ዝደሊ ኣብ ማእኸልና እንተሎ፣ ንመጀመርያ ግዜ ሎማዓንቲ ዝመጸ፣ ናይ ምድሓን ጻውዒት እጽውዕ ኣለኹ። ንጎይታናን መድሓኒናን የሱስ ክርስቶስ ዘይተቐበለ እንተሎ፣ ሞይትካ ናበይ ከም ትኸይድ ዘይትፈልጥ፣ ኣብ መንጎና እንተሎ እዚ ዕድል እዚ ክህብ እየ። ብኻልእ ብብዙሕ መንገዲ ድማ እዚ ቃል እዚ ዝበጽሓካ ሓወይ፣ እዚ ቃል እዚ ዝበጽሓካ ሓፍተይ፣ ምድሓንካ ዘይረጋገጽካ፣ ምድሓንኪ ዘይረጋገጽኪ፣ እግዚኣብሔር ብዕድል እዩ ንዓኻ እዚ ዕድል እዚ ሂብካ ደሎ። መታን ክትምለስ፣ ናብ ኣምላኽ ክትምለስ፣ ምሉእ ምድሓንካ ክትረክብ፣ ሰላምን ዕርፍትን ናይ ዘለኣለም ህይወትን ድማ ኣብ ህይወትካ ክኾነልካ፣ ነዚ መድሓን ዓለም ዝኾነ ክርስቶስ የሱስ ክትቅበሎ የድልየካ። ንኽትቅበሎ ድማ ምንስሓን ምእማንን ጥራይ እዩ ዘድልየካ። ምንሳሕ ካብ ክፉእ ግብርኻ ሓጢኣተኛ ምዃንካ፣ እምነት ድማ ክርስቶስ የሱስ ነቲ ሓደ ወዱ፣ እግዚኣብሔር ኣምላኽ ነቲ ሓደ ወዱ ኣብ መስቀል ዝሰቐሎ ንዓኻ ንምድሓን ኢሉ ከም ዝሰቐሎ ብኡ ኣሚንካ፣ ብኡ ዝኣመነ ዘበለ ኩሉ ድማ ከም ዘይሓፍር ኣሚንካ፣ ብኡ ናይ ዘለኣለም ህይወት ወራሲ ትኸውን። ንኣምላኽ ወራሲ እግዚኣብሔር፣ ንኣምላኽ ወረስቲ ንክርስቶስ የሱስ ከዓ መዋርስቶም ከም ዝበለና፣ ንኣምላኽ ወራሲ ትኸውን፣ ንክርስቶስ የሱስ ከዓ መዋርስቱ ትኸውን። ሃሌሉያ። እግዚኣብሔር ኣቦና ነመስግነካ ኣለና። ጎይታ ስለ ምሕረትካ ተመስገን፣ ስለ ፍቕርኻ ጎይታ ተመስገን። በዚ መዓልቲ እግዚኣብሔር ኣምላኽ ቃልካ ህያዊ ኣብ ማእኸልና እሞ ክብሪ ንበካ ኣለና። ሕጂ ድማ እግዚኣብሔር ኣምላኽ ነፍሲ ወከፍና ክትረድኣና ጎይታ፣ ብፍላይ ድማ ካብ ጸጋ ዝጎደሉ፣ ብፍላይ ድማ ኣብ ኣባይቶም ዝተረፉ፣ ብፍላይ ድማ ካብ ቤት እግዚኣብሔር ዝረሓቑ፣ ብፍላይ ድማ እግዚኣብሔር ኣምላኽ ናብ ቤት እግዚኣብሔር ንኸይመጹ ብዙሕ ምኽንያት ዘምጽኡ፣ በዚ መዓልቲ እዚ ግን ምሕዳስ ክኾነሎም እጽሊ ኣለኹ። በዚ መዓልቲ እዚ ግን ናብ ቤት ሓጎስ ምእታው ክኸውን፣ ምስ ኣሕዋቶም ክሕጎሱ ጎይታ ይጽሊ ኣለኹ። እግዚኣብሔር ኣምላኽ ልቢ ነፍሲ ወከፍ ንስኻ ክትትንክፍ፣ ልቢ ነፍሲ ወከፍ ንስኻ ክትበጽሕ፣ ብሓባር ድማ ከነምልኸካ ጎይታ፣ ብሓባር ድማ ልዕል ከነብለካ ጎይታ። ብዘይ ኣሕዋትና ኣኼባና ጎደሎ እዩ እግዚኣብሔር። ስለዚ ድኻም ኣሕዋትና ይደኽመና ኣሎ። ጥፋእት ኣሕዋትና እግዚኣብሔር ኣምላኽ የብክየና ኣሎ። ስለዚ እግዚኣብሔር ናብ ቤትካ ክምለሱ ጎይታ ክትረድኦም ንጽሊ ኣለና። ናብ ቤት እግዚኣብሔር ይመለሱ እብል ኣለኹ። ወኣምላኽ ካብ ጥፍኣት ወጺኦም ናብ ቤት ኣምላኽ፣ ናብ ቤት እግዚኣብሔር፣ ናብቲ ሕብረት ቅዱሳን ይመለሱ። እግዚኣብሔር ስለ ትሰምዓና ዘለኻ ክብሪ ንዓኻ ይኹን። ብጎይታ ብኢየሱስ ክርስቶስ ያው ስም ኣሜን።